ስምካ ይባረኽ። ሃሌሉያ። ኣይ ክንደይ ተደንቕ ኣምላኽ ኢኻ። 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 ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ኣድንቐካ ኣለኹ ኣምላኸይ። ኣድንቐካ ኣለኹ። ኣድንቐካ ኣለኹ ኣምላኸይ። ኣድንቐካ ኣለኹ። ኣኽብረካ ኣለኹ ኣምላኸይ። ኣኽብረካ ኣለኹ። ኣኽብረካ ኣለኹ ኣምላኸይ። ኣኽብረካ ኣለኹ። እባርኸካ ኣለኹ ኣምላኸይ። እባርኸካ ኣለኹ። እባርኸካ ኣለኹ ኣምላኸይ። እባርኸካ ኣለኹ። ኣምልኸካ ኣለኹ ኣምላኸይ። ኣምልኸካ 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 ኣለኹ። ሰማይ ዝፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ ዝፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ኣይ ክንደይ ተደንቕ ኣምላኽ ኢኻ። ኣይ ክንደይ ተደንቕ ኣምላኽ ኢኻ። ኣይ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ክንደይ ተደንቕ ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣምልኸካ ኣለኹ ኣምላኸይ፣ ኣምልኸካ ኣለኹ፣ ኣድንቐካ ኣለኹ ኣምላኸይ፣ ኣድንቐካ ኣለኹ፣ ኣድንቐካ ኣለኹ ኣምላኸይ፣ ኣድንቐካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ፣ እባርኸካ ኣለኹ ኣምላኸይ፣ እባርኸካ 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 ኣለኹ። ኣብ ዘይቀርብ ብርሃን እትነብር፣ ዕቤት ግርማኻ ኣዝዩ ዘፍርህ፣ ገጽካ ከምታ ጸሓይ፣ ጸሓይ ብርሃን እዩ። ድምጽኻ እውን ከም ብዙሕ ማያት እዩ። ነኽብረካ ጎይታ ኢኻ፣ ንፈርሃካ ንጉስ ኢኻ፣ ንገዛካ ኣምላኽ ኢኻ፣ ነኽብረካ ዓቢ ኢኻ፣ ነኽብረካ ጎይታ ኢኻ፣ ንፈርሃካ ንጉስ ኢኻ፣ ንግዛኣካ ኣምላኽ ኢኻ፣ ነምልኸካ ዓቢ ኢኻ፣ ነኽብረካ ጎይታ ኢኻ፣ ንፈርሃካ ንጉስ ኢኻ፣ ንግዛኣካ ኣምላኽ ኢኻ፣ ነኽብረካ ዓቢ ኢኻ፣ ነኽብረካ ጎይታ ኢኻ፣ ንፈርሃካ ንጉስ ኢኻ፣ ንግዛኣካ ኣምላኽ ኢኻ፣ ነኽብረካ ዓቢ ኢኻ፣ ነኽብረካ ጎይታ ኢኻ፣ ንፈርሃካ ንጉስ ኢኻ፣ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ጎይታ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣምልኸካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ጎይታ ኢኻ ኣኽብረካ። ኣብ ዘይቅረብ ብርሃን እትነብር፣ ግርማኻ ኣዝዩ ዘፍርህ፣ ገጽካ ከምታ ተንጸባርቕ ጸሓይ ብርሃን እዩ። ድምጽኻ እውን ከም ብዙሕ ማያት እዩ። ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ እፈርሃካ፣ ንጉስ ኢኻ እግዝኣካ፣ ኣምላኽ ኢኻ ኣኽብረካ፣ ዓቢ ኢኻ ኣኽብረካ፣ ጎይታ ኢኻ። ንግዛእካ። ኣምላኽ ኢኻ ነኽብረካ። ዓቢ ኢኻ። ሃሌሉያ። ሃሌሉያ። ዓብዪ ኣምላኽ፣ ኣሜን። ዓብዪ ኣምላኽ፣ ነዚ ኣምላኽ እዚ ዘለና ሒዝናዮ ዝመጻና ንሃቦ። ግብኦ እዩ ኣምላኽ ክኸብር። ዓብዪ። ሃሌሉያ። ሕጂ ድማ ኣምልኾና ክንቅጽል ኢና። ዓብዪ ኣምላኽ ስምካ ይባረኽ። ብዕቤትካ ዝበጽሓካ ሰብ የለን። ዓብዪ ኢኻ፣ ዓብዪ ኢኻ ንብለካ ኣለና ደጋጊምና። ኣምላኽና ኢኻ። ሃሌሉያ። ሃሌሉያ፣ ስሙ ይባረኽ። ሃሌሉያ። ብምሉእ ልበይ የምልኸካ፣ ብምሉእ ነፍሰይ የምልኸካ፣ ብምሉእ ሓይለይ የምልኸካ፣ ብኹለንትናይ የምልኸካ፣ ብምሉእ ልበይ የምልኸካ፣ ብኹለንትናይ የምልኸካ፣ ብምሉእ ሓይለይ የምልኸካ፣ ብምሉእ ነፍሰይ የምልኸካ። ከምልኸካ ካብ ተፈጠርኩ፣ ከምልኸካ እምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እናበለኒ፣ ከምልኸካ ካብ ተፈጠርኩ፣ ከምልኸካ እምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እናበለኒ። ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ኦ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ብምሉእ ልበይ የምልኸካ፣ ብኹለንትናይ የምልኸካ፣ ብምሉእ ሓይለይ የምልኸካ፣ ብምሉእንትናይ የምልኸካ፣ ብምሉእ ሓይለይ የምልኸካ፣ ብኹለንትናይ የምልኸካ፣ ብምሉእ ሓይለይ የምልኸካ፣ ብኹለንትናይ የምልኸካ። ከምልኸካ ካብ ተፈጠርኩ፣ ከምልኸካ እምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እናበለኒ፣ ከምልኸካ ካብ ተፈጠርኩ፣ ከምልኸካ እምልኸካ ኣለኹ፣ ከምልኸካ ካብ ፈጠርካኒ፣ ከምልኸካ ባህ እናበለኒ። ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ኦ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ኦ ኣምላኸይ ኢኻ ጎይታይ፣ ንጉሰይ ኢኻ መድሕነይ። ደኪካኒ ከም ምስልኻ፣ ከም ምስልኻ፣ መታን ከዘንቱ ንምስጋናኻ። ደኪንካኒ ከም ምስልኻ፣ ከም ምስልኻ፣ ብሓቅን ብመንፈስን ከምልኸካ፣ ከምልኸካ፣ ካብ ተፈጠርኩ ከምልኸካ፣ ከምልኸካ ኣለኹ፣ ከምልኸካ፣ ካብ ፈጠርካኒ፣ ከምልኸካ፣ ባህ እንዳበለኒ፣ ከምልኸካ፣ ካብ ተፈጠርኩ፣ ከምልኸካ፣ ከምልኸካ ኣለኹ፣ ከምልኸካ፣ ካብ ፈጠርካኒ፣ ከምልኸካ፣ ባህ እናበለኒ፣ ኣምላኸይ ኢኻ፣ ጎይታዬ፣ ንጉሰይ ኢኻ፣ መድሕነይ፣ ኦ፣ ኣምላኸይ ኢኻ፣ ጎይታዬ፣ ንጉሰይ ኢኻ፣ መድሕነይ፣ ኦ። ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ መቕደሰይ ኢኻ፣ ናተይ ኢኻ፣ ርስተይ ኢኻ፣ ናተይ ኢኻ፣ ካህነይ ኢኻ ዝበልካ ጎይታ፣ እንካ ኣይተዓጸነልካ ጥዑም ሽቶ፣ እንካ ኣይተዓጸነልካ ጥዑም ጨና፣ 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 እንካ ኣይተዓጸነልካ ጥዑም ሽቶ፣ እንካ ኣይተዓጸነልካ ጥዑም ጨና። ሃሌሉያ ኢየሱስ። ሃሌሉያ ኢየሱስ። ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ ርስተይ ኢኻ፣ ናተይ ኢኻ፣ መቕደሰይ ኢኻ፣ ናተይ ኢኻ፣ ካህነይ ኢኻ ዝበልካ ጎይታ፣ እንካ ኣይተዓጸነልካ ጥዑም ሽቶ፣ እንካ ኣይተዓጸነልካ ጥዑም ጨና፣ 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 እንካ ኣይተዓጸነልካ ጥዑም ሽቶ፣ እንካ ኣይተዓጸነልካ ጥዑም ጨና። ገና ኣይደክምን ገና፣ ገና ኣይደክምን ገና፣ ገና ኣይደክምን ገና፣ ገና ኣይደክምን ገና፣ ገና ክውድስ ገና፣ ገና ክዕልል ገና፣ ገና ከጣቕዕ ገና፣ ገና ክዘልል ገና፣ ገና ኣይደክምን ገና፣ ኣይደክምን ገና፣ ገና ኣይደክምን ገና፣ ገና ኣይደክምን ገና፣ ገና ከዕልል እየ ገና፣ ገና ከጣቕዕ እየ ገና፣ ገና ክስዕስዕ እየ ገና፣ ገና ክዘልል እየ ገና፣ ገና ከዕልል እየ ገና፣ ገና ከዕልል እየ ገና፣ ገና ከጣቕዕ እየ ገና፣ ገና ክስዕስዕ እየ ገና፣ ገና ክዘልል እየ ገና፣ ገና ክዘልል እየ ገና፣ ገና ከዕልል እየ ገና፣ ገና ከዕልል እየ ገና፣ ገና ከጣቕዕ እየ ገና፣ ገና ከጣቕዕ እየ ገና፣ ገና ክዘልል እየ ገና፣ ገና ክዘልል እየ ገና፣ ገና ክስዕስዕ እየ ገና፣ ገና ክስዕስዕ እየ ገና፣ ገና ክዕልል እየ ገና፣ ገና ክዕልል እየ ገና፣ ገና ክዕልል እየ ገና፣ ገና ከጣቕዕ እየ ገና፣ ገና ከጣቕዕ እየ ገና፣ ገና ክዘልል እየ ገና፣ ገና ክዘልል እየ ገና፣ ገና ክስዕስዕ እየ ገና፣ ገና ክስዕስዕ እየ ገና። ሃሌሉያ፣ ጎይታ የሱስ ይባረክ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። እስከ ንመዘምራን ጎይታ ይባርኩም ንበሎም። ጎይታ ይባርኩም መዘምራን። እግዚኣብሔር ይባርኩም ብሩኻት። ክብሪ ንኣምላኽ ይኹን። ነፍሲ ወከፍኩም እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ብዩቲዩብ ኮነ ብፌስቡክ ትከታተሉ ኣብ ኣባይትኹም ዘለኹም እውን ኣብ ርሑቕ ኣብ ቀረባ ናይ እግዚኣብሔር ሰላም፣ ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ምስ ነፍሲ ወከፍኩም ይኹን። ክብሪ ንኣምላኽ ይኹን። እቶም ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ ይብል ናይ እግዚኣብሔር ቃል። ክብሪ ንኣምላኽ። ስለዚ ንሓደ ብጎይታ ዘሎ ሰብ ካብ ኣብ ቤት እግዚኣብሔር ግዚኡ ምሕላፍ ዝዓበየ ጸጋ የለን። ክብሪ ንጎይታ ይኹን። ስለዚ እግዚኣብሔር ይመስገን፣ በቲ ኣምላኽ ዝሃበና ዕድል ኣብ ቤቱ ምህላውና ባህ ክብለና ይግብኣና እዩ። ክብሪ ንጎይታ ይኹን። ሃሌሉያ። እግዚኣብሔር ይባርኩም መዘምራን። መራታ ድሓር ዲና ክንገብራ? እሺ፣ ሕራይ። ድሕሪ ቃል ኣምላኽ እቲ ናይ መባእን ዕሽርን ግዜ ክንገብሮ ኢና። ሕጂ ግን ናብ ቃል ኣምላኽ ክንሓልፍ ኢና። እግዚኣብሔር ይመስገን። ኩልና ብጸሎት እስከ ንጸሊ። ክብሪ ንጎይታ ይኹን። ኣምላኽ በዚ መዓልቲ እዚ እውን እግዚኣብሔር ይመስገን ብቓሉ ክዛረበና። ሃሌሉያ። ኩለን መዓልታትና ክንሕጎስ፣ ብኣኻ ድማ ባህ ክብለናሲ፣ ንግሆ ጸጋኻ ኣጽግበና ከም ዝበለ ቃሉ፣ ኣምላኽ ብጸግኡ ከጽግበና እግዚኣብሔር ይመስገን። ብቓሉ ልብና ክዛረብ፣ ብቓሉ ኣብ ህይወትና ክዛረብ፣ ብቓሉ ኣብ ነገርና ክዛረብ እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ ጎይታ ተዛረብ በዚ መዓልቲ እስከ ንበሎ። ክብሪ ንኣምላኽ ይኹን። ሃሌሉያ። ንሕና ብመዝሙር ንጎይታ ከነምልኾ ጸኒሕና። እግዚኣብሔር ይመስገን። ኣምላኽ ከኣ ብቓሉ ገይሩ ንህይወትና ክዛረበና እግዚኣብሔር ይባረኽ። ልብና ነዳሉ። ክብሪ ንጎይታ ይኹን። ምድላው ኣዝዩ ኣገዳሲ እዩ። ልብኻ ምኽፋት ኣዝዩ ኣገዳሲ እዩ። ምጽባይ ኣዝዩ ኣገዳሲ እዩ። ክብሪ ንኣምላኽ ይኹን። ሃሌሉያ። ጽምኣትካ ንኣምላኽ ምግላጽ ኣዝዩ ኣገዳሲ እዩ። ክብሪ ንጎይታ ይኹን። ሃሌሉያ። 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 ይዛረብ ዶ እግዚኣብሔር በዚ መዓልቲ? ሕሹኽ ዶ ይበለና ጎይታ በዚ መዓልቲ? መንፈስ ቅዱስ በዚ መዓልቲ እዚ ክትዛረበና ንደሊ ኣለና። ሃሌሉያ። መንፈስ ቅዱስ ልባትና ክትድህስሶ ንጽሊ ኣለና። ልባትና ክትሓርሶ ንጽሊ ኣለና። ብቓልካ ሕሹኽ ክትብለና ንጽሊ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ከመይ ሓዲርኩም? ከመይ ጎይታ ክምለስ ኢየሱስ። መዛምራን እግዚኣብሔር እዚ ቅዱስ ቤት እግዚኣብሔር እንኳዕ ብሰላም ብደሓን መጻኹም። ነፍሲ ወከፍ ሰብ ኣብ ቤቱ ኮይኑ ዝከታተል ዘሎ ማዕረ እቶም ኣብ ቤት እግዚኣብሔር መጺና ዘለና ቃል እግዚኣብሔር ዘሎ ሃሌሉያ። ከምቲ ቃል እግዚኣብሔር ዝብሎ ኣብ ውግእ ዝወዓለን ኣብ ቤት ዝወዓለን ማዕረ ክመቐሉ እዮም ተጻሒፉላ። ኣምላኽ ይመስገን። ስለዚ ማዕረ እቶም ኣብዚ ዘለና ኸዓ እግዚኣብሔር ኣብ ቤትኩም ይማረኩም። እግዚኣብሔር ይባረኽ። ኢየሱስ ጎይታ እዩ። ኣምላክ ክምለስ እዩ። ኣምላክ ክምለስ እዩ። ሃሌሉያ። ስቕ ኢልና ኣይኮናን ንጎይ፣ ስቕ ኢልና ኣይኮናን ገጽ እግዚኣብሔር እንደሊ። ሓደ ነገር ኣሎ ኣርጊጽና ንፈልጦ፣ ኣርጊጽና ንኣምኖ፣ ጎይታ ክምለስ ምዃኑ። ኢየሱስ ጎይታ እዩ። እስኪ እግዚኣብሔር ክረድኣና ክንጽሊ ኢና። ቅድሚ ምጽላይና ግን ኣብ ኦሪት ዘሌዋውያን ምዕራፍ 3 ከነንብብ ኢና ንእሽተይ። ዘሌዋውያን ምዕራፍ 3 ካብ 1 ስጋብ 8 ዘሎ ክነንብቦ ኢና። ብሽም የሱስ ከንብብ እየ። መስዋእቱ ድማ መስዋእቲ ምስጋና እንተኾይኑ እሞ ካብ ኣሓ እንተ ደኣ ኣቕረበ፣ ተባዕታይ ወይስ ኣንስተይቲ ጎደሎ ዘይብሉ ኣብ ቅድሚ እግዚኣብሔር የቕርብ። ኢዱ ኸኣ ኣብ ልዕሊ ርእሲ እቲ መስዋእቲ የንብር። ኣብ ኣፍ ደገ ድንኳን ምርኻብ ድማ ይሕረዶ። ነቲ ሓደ ኸኣ፣ ነቲ ደሙ ኸኣ፣ ሶሪ፣ ካህናት ደቂ ኣሮን ኣብ ልዕሊ መሰውኢ ኣብ ዙርያኡ ይንጸግዎ። ካብ መስዋእቲ ምስጋና ድማ እቲ ናውቲ ኸብዲ ዝኸድንን ስብሕን ኣብ ኣምዑት ዘሎ ኩሉ ስብሕን ንእግዚኣብሔር መስዋእቲ ሓዊ የቕርብሉ። ድማ ክልቲኤን ኮለሊት ምስቲ ሽምጢ ውሽጢ ዘሎ ስብሐንን እቲ ኣብ ጥቓ ኮላሊት ዘሎ ስብሒ ኸብድን ይፍለ። ደቂ ኣሮን ድማ ኣብ መሰውኢ ኣብ ልዕሊ እቲ ኣብ ሓዊ ዘሎ ዕንጨይቲ ኣብ ልዕሊ እቲ ዝሓርር መስዋእቲ የሕርርዎ። መስዋእቲ ሓዊ ንእግዚኣብሔር ጥዑም ጨና እዩ። ይኣኽለና ንሱ ድሓን። ኢየሱስ ጎይታ እዩ። እስኪ ንእግዚኣብሔር ሒዝናሉ ዝመጻና ጥዑም ጨና ወይ እውን እግዚኣብሔር ካባና እንታይ ይጽበ? ከመይ ጌርና ኢና ኸ ንእግዚኣብሔር ዝሓርር ጥዑም ጨና ከነቕርብ? እንዳሓሰብና ኣብ ቅድሚ እግዚኣብሔር እስኪ ብጸሎት እስኪ እግዚኣብሔር ከመይ ገይረ እየ ከኽብረካ ዝኽእል? ከመይ ገይረ እየ ጥዑም ጨና ከቕርበልካ ዝኽእል? ከመይ ገይረ እየ መስዋእቲ ምስጋና ዘቕርበልካ ኢልና እስኪ ኣብ ቅድሚ ኣምላኽ ንቕረብ። ኣምላክ ከኣ ክዛረበና እዩ። ኢየሱስ ጎይታ እዩ። ሃሌሉያ። ሃሌሉያ። እግዚኣብሔር ነመስግነካን ንባርኸካን ኣለና። ንስኻ በይንኻ ኣምላኽ ስለ ዝኾንካ፣ ኣብ ሰማይ ኮነ ኣብ ምድሪ ንዓኻ ዝመስል ኣምላኽ ስለ ዘየለ። ወኣምላኽ፣ ስለ ኣምላኽነትካ ተመስገን፣ ስለ ጎይትነትካ ተመስገን፣ ስለ ዕቤት ስልጣንካ ተመስገን፣ ስለ ኩሉ እቲ ግሩምን ዕጹብን ዝኾነ ግብርታትካ ተመስገን። እግዚኣብሔር፣ ሎሚ ድማ ንባሮትካ ዕድል ሂብካና ኣለኻ። ንነፍስና ካብ ሞት፣ ነእጋርና ካብ ምውዳቕ፣ ንዕንትና ካብ ንብዓት ተበጂኻ ኣብ ሃገር ህያዋን ክንመላለስ ጌርካና ኢኻ እሞ ንባርኸካ። ወኣምላኽ፣ እቲ ሓያል ዓቢ ነገር ገይርለይ እሞ ነፍሰይ ንእግዚኣብሔር ተዕብዮ ከም ዝበለት፣ ብሽም የሱስ ክርስቶስ ብኣና ክትዓቢ፣ ብኣና ክትከብር፣ ብኣና ክትምስገን ፈቲኻ ኢኻ እሞ እግዚኣብሔር፣ ከምቲ ዝግብኣና ኮይንና ክነመስግነካ። እግዚኣብሔር፣ ከምቲ ንስኻ ትደልዮ ኮይንና ክንርከበልካ፣ ከምቲ ነፍስኻ እትደልዮ፣ ከምቲ ካባና ንስኻ እትጽበዮ፣ እግዚኣብሔር ወኣምላኽ፣ ንዓኻ ዝበቅዕ፣ ንዓኻ ዝመጥን ናብራ ክንነብር፣ እቲ ንኽብረይ ዝደኮንኩ ህዝበይ ምስጋናይ ከዘንቱ እዩ ተጻሒፉ ከም ዘሎ። እግዚኣብሔር፣ ነቲ ኣባና ዘለካ መደብ፣ ነቲ ጽዋዕኻ ዝምጥን ናብራ ክንነብር፣ እግዚኣብሔር፣ ብሽም የሱስ ክርስቶስ ንስኻ ክትዛረበና ንጽሊ ኣለና። ሓንቲ ቃል ጥራይ ተዛረብ፣ ወደይ ድማ ይሓዊ ከም ዝበለ፣ ሓንቲ ቃል እግዚኣብሔር ኣምላኸ፣ ከምቲ ፓስተር ቴዲ ክብሎ ጸኒሐ፣ ንምሉእ ዘበንና ክትተኽለና፣ ኣብ በረኽትና ከተቑመና፣ እግዚኣብሔር ንዓኻ ዝበቅዕ ናብራ ከተንብረና ይከኣል እዩ። ሓንትስ ንስኻ ጥራይ ተዛረብ። እግዚኣብሔር፣ ቃልካ መዶሻ ምዃኑ ንፈልጥ ኢና። ቃልካ ሴፍ ምዃኑ ንፈልጥ ኢና። ቃልካ ዝባላዕ ሓዊ ምዃኑ ንፈልጥ ኢና። እግዚኣብሔር፣ ዝንቀል ክነቅል፣ ዝትከል ክተክል፣ ዝሕምሸሽ ክሕምሽሽ፣ ዝብላዕ ክበልዕ፣ ቃልካ ሎሚ እውን ህያው እዩ። እግዚኣብሔር፣ ብሽም የሱስ ክርስቶስ ሰማያትካ ተኸፊቱ ንባሮትካ ክትዛረብ፣ መንፈስ ቅዱስ፣ ዘኽታማት ኮይንኩም ኣይክሓድገኩምን እየ። ኣነ እንተኸድኩ ይሕሸኩም፣ እቲ መጸናንዒ ክመጸኩም፣ ዘይትፈልጥዎ ዘበለ ከፍልጠኩም፣ ዝረሳዕኩሞ ድማ ከዘክረኩም እዩ ተጻሒፉ ኣሎ። ዝረሳዕናዮ ከተዘክረና፣ ዘይንፈልጦ ዘበለ ከተፍልጠና፣ ብሽም የሱስ ክርስቶስ ባሮትካ ሎማዓንቲ ኣብ ቅድሜኻ ኣለና። እግዚኣብሔር፣ ንስኻ ተዛረብ። ብዘይ ምኽልካል ብሽም የሱስ ክርስቶስ ንስኻ ተዛረብ። እግዚኣብሔር፣ ኩሉ ሓሳብ ስጋ ንዓኻ ዘየኽብር ዘበለ ብጎይታ ብኢየሱስ ክርስቶስ ስም ሎሚ ዝተወቕዐ ይኹን። ብሽም የሱስ ክርስቶስ ዝተወቕዐ ይኹን። ጎይታ፣ ኣየራትና ክጸልምት፣ ካባኻ ክፈልየና፣ ብዘይ ኣምላኽ ክንነብር ዝደሊ መንፈስ፣ ካብ ርሑቕ ካብ ቀረባ ዝተመደበ፣ እግዚኣብሔር፣ ጸጋኻ ዝበልዕ፣ ፍቕርኻ ዘደምዝዝ፣ እግዚኣብሔር፣ ሓይሊ ባሮትካ ዝበልዕ፣ ኩሉ ኣሰራርሓ ናይ ኣጋንንቲ ዝተሰበረ ይኹን። ብሽም የሱስ ክርስቶስ ዝተሰበረ ይኹን። ብጎይታ ብኢየሱስ ክርስቶስ ስም ኣብ ባሮትካ ኣይጥቀም ይብል ኣለኹ። ወኣምላኽ፣ ህዝብኻ ግና እግዚኣብሔር ኣምላኸ ብሽም የሱስ ክርስቶስ ዝተባረኸ ይኹን። ብሽም የሱስ ክርስቶስ ብምስትውዓል ዝተባረኸ ይኹን። ብሽም የሱስ ክርስቶስ ብጥበብ ዝተባረኸ ይኹን። ብሽም የሱስ ክርስቶስ ብፍርሃት እግዚኣብሔር ዝተባረኸ ይኹን። እግዚኣብሔር ብናብራ ብሽም የሱስ ክርስቶስ ዝተባረኸ ይኹን። ወኣምላኽ፣ በለ እሞ ኮነ፣ ኣዘዘ ኸኣ እሞ ቆመ። ካብቲ ዝኾነ ዘበለ ብዘይ ብኡ ዝኾነ የለን ተጻሒፉ ኣሎ። እግዚኣብሔር፣ ንስኻ ጥራይ በል እምበር ክኸውን እዩ። ንስኻ ጥራይ ተዛረብ እምበር ክኸውን እዩ። ኣመንኩ ስለ ዝተዛረብኩ ተጻሒፉ ከም ዘሎ እግዚኣብሔር ንኣምን፣ ስለዚ እውን ንዛረብ ኣለና። ንስኻ ጥራይ ተዛረበና። ወኣምላኽ ዘቕንዕ ቃልካ፣ ዝተክል ቃልካ፣ እግዚኣብሔር ኣብ በረኸት ዘውፅእ ቃልካ፣ እግዚኣብሔር ህያው ዝኾነ ቃልካ ብሽም የሱስ ክርስቶስ። ብሽም የሱስ ክርስቶስ። ጎይታ ክብሪ፣ ብዘይ ምኽልካል፣ ብዘይ ምኽልካል፣ ብዘይ ምኽልካል ኣብ ነፍሲ ባሮትካ፣ ኣብ ነፍሲ እቶም ዝጽበዩኻ፣ ኣብ ነፍሲ እቶም ዝደልዩኻ፣ ኣብ ነፍሲ እቶም ንዓኻ ተኣሚኖም ዝመጹ ብሽም የሱስ ክርስቶስ ብዘይ ምኽልካል ይውረድ። ብዘይ ምኽልካል ብሽም የሱስ ክርስቶስ ይዕየ። ብሽም የሱስ ክርስቶስ ንባሮትካ ድማ ከም ቃል ኣምላኽ ክንቅበሎ ልብና ክትከፍት። እቲ ብኣና ተሰብከ ቃል ኣምላኽ ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ፣ ኣባኻትኩም ድማ ዝዓይን ዝፈርን ዘሎ ተጻሒፉ ከም ዘሎ፣ ብሽም የሱስ ክርስቶስ ክዓይን ክፈርን ልቢ ባሮትካ ይከፈት። ልቢ ባሮትካ ይከፈት። እግዚኣብሔር ከምኡ ስለ ትገብር ክብሪ ንዓኻ ንበካ ኣለና። ካብቲ ንሓስቦ፣ ካብቲ ንደልዮ፣ ካብቲ ንጽበዮ እምብዛ ኣብሊጽካ ክትገብር ዝከኣለካ በዓል ጸጋ ዝኾንካ ኣምላኽ ኢኻ እሞ ስምካ ይባረኽ። ግዜና፣ ሰዓትና፣ ኩሉ ኣገልግሎትና ንስኻ ተረከቦ። ክብሪ ነቲ ዓብዪ ስምካ ይኹን ብሽም የሱስ። ኣሜን። ኢየሱስ ጎይታ እዩ። ሃሌሉያ። ካብቲ ኣብ ልበይ ከስተንትኖ ዝቐነኹ፣ ኣብ ህይወተይ ድማ ለውጥታት ክርእየሉ ዝጀመርኩ፣ ንዓኻትኩም እውን ይጠቅም እዩ ዝበልክዎ፣ እግዚኣብሔር ይመስገን ሒዘ መጺአ ኣለኹ። ቃል ኣምላኽ ስለ ዝኾነ ድማ ኣብ ኩላትና ክዓዪ እግዚኣብሔር ህያው እዩ። እግዚኣብሔር ክገብር ዝከኣል ኣምላኽ ስለ ዝኾነ ኢየሱስ ጎይታ እዩ። እቲ ኣብ ልበይ ከስተንትኖ ዝቐነኹ፣ ከምዚ ክንሪኦ ዝጸናሕና ደቂ እስራኤል ንእግዚኣብሔር መስዋእቲ ምስጋና ከቕርብሉ ከለዉ ጎደሎ ዘይብሉ፣ ካብ ኣሓ እንተኾይኑ ጎደሎ ዘይብሉ ዝራብዕ፣ ካብ ጤለ በጊዕ እንተኾይኑ እውን ጎደሎ ዘይብሉ ተባዕታይ ኮነ ኣንስተይቲ ንኣምላኽ ባህ ዘብል ጥዑም ጨና ጌርኩም ከተቕርብዎ ይብል። እግዚኣብሔር ይመስገን። ደቂ እስራኤል ብኸምኡ ገይሮም ንእግዚኣብሔር ደስ የብልዎ ነይሮም። ብኸምኡ ገይሮም የሐጉስዎ ነይሮም። ብኸምኡ ገይሮም እንታይ ገብርዎ ነይሮም? ልቢ ኣምላኽ ዝብህጎ መስዋእቲ የቕርቡ ነይሮም። ንሕና ናይ ሓድሽ ኪዳን ካህናት ወይ ድማ ናይ ሓድሽ ካህናት ህዝቢ ኸ ንእግዚኣብሔር ከመይ ጌርና ኢና ባህ ነብሎ? ከመይ ጌርና ኢና ነሐጉሶ ኢለ ይሓስብ ነይረ። ስለዚ ኣምላኽ ይመስገን፣ ኣብ መዝሙር ዳዊት ከምዚ ዝብል ጥቕሲ ኣሎ። መዝሙር ዳዊት ኣብ መዝሙር 50 ፍቕዲ 23፣ "መስዋእቲ ምስጋና ዘቕርበለይ የኽብረኒ፣ እቲ ብመገድታት ዝጥንቀቕ ድማ ምድሓን ኣምላኽ ከርእዮ እየ" ይብል ቃል እግዚኣብሔር። ስለዚ ክልተ ነገር ይዛረብ ኣሎ ኣብዚ። መስዋእቲ ምስጋና ዘቕርብ እግዚኣብሔር ከም ዘኽብሮ ይነግረና ኣሎ። እቲ ብመገድታት ዝጥንቀቕ ከኣ ምድሓን ኣምላኽ ከም ዝርኢ። ኢየሱስ ጎይታ እዩ። ስለዚ ደቂ እስራኤል ከምዚ ገይሮም ንእግዚኣብሔር ዘኽብሩ እንተ ደኣ ነይሮም፣ ንሕና ናይ ሓድሽ ኪዳን ሰባት ከ ከመይ ጌርና ኢና ንእግዚኣብሔር ከነኽብሮ ዘለና? እግዚኣብሔር ንኽብሩ እንድሕር ደኣ መዲቡና ኮይኑ፣ ምኻባና ኸኣ እግዚኣብሔር መስዋእቲ ምስጋና እንድሕር ደኣ ዝጽበ ኮይኑ፣ እግዚኣብሔር እውን ብኣና ክኸብር እንተ ደኣ ዝፈቱ ኮይኑ፣ ንኣምላኽ ከመይ ጌርና ኢና ከነኽብሮ ዘለና? እስኪ ነዚ ነገር እዚ እንዳተጸባበና ንቃል እግዚኣብሔር ንርኣዮ። ኣምላኽ ይመስገን። ጎይታ ገለ ነገር ክዛረበና ምዃኑ ይኣምን እየ። ኢየሱስ ጎይታ እዩ። ኣብ ቀዳማይ ቆሮንጦስ ምዕራፍ 7፣ ኣብ ቀዳማይ ቆሮንጦስ እባ፣ ሶሪ፣ ምዕራፍ 5 ፍቕዲ 7፣ ገንሸል ፋሲካ። ኢልና እንድሕር ደኣ ጀሚርናዮ፣ ክልተ ጥቕሲ እስኪ ሓንቲ ብላዕሊ ሓንቲ ብታሕቲ ንወስኸላ እሞ። ኣምላኽ ይመስገን። ንኣምላኽ ደሊና መጺና ኣለና፣ ንኣምላኽ ክንረክብ ኢልና መጺና ኣለና። ኣምላኽ ከኣ ክዛረበና እዩ። ንሱ ኣምላኽ ስለ ዝኾነ ኣምላኽ ይመስገን። ኢየሱስ ጎይታ እዩ። እስኪ ካብ 6 ጀሚርና ንርኣዮ። ከምዚ ይብል፣ ብሽም የሱስ ከንብብ እየ። ሓበንኩም ጽቡቕ ኣይኮነን። ቁሩብ ማይ ብሑቕ ንብዘሎ እቲ ብሑቕ ከም ዘብክዖ ዶ ኣይትፈልጡን ኢኹም? ገንሸል ፋስጋና ማለት ክርስቶስ ተሰዊኡ እዩ እሞ፣ ከምቲ ዘይምውጻእ ዝኾንኩም ሓዱሽ ብሑቕ ምእንቲ ክትኮኑ፣ ነቲ ኣረጊት ማይ ብሑቕ ኣጽሪኹም ኣውጽዎ። ስለዚ ብናይ ግርህነትን ሓቅን ብዘይመጸጸ እንጌራ በዓል ነብዕል እምበር፣ በቲ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን ይብል። እግዚኣብሔር ይመስገን። ስለዚ ክርስቶስ ገንሸልና እንታይ ኮይኑ እዩ? ገንሸል ፋስጋና እንታይ ኮይኑ ኢልዎ? ተሰዊኡ እዩ። ስለዚ ብዘይ መጸጸ እንጌራ ወይ ድማ ብሓድሽ ማይ ብሑቕ ብዘይ መጸጸ እንጌራ ነብዕል ይብል ኣሎ። ኣምላኽ ይመስገን። እሞ ክርስቶስ እንድሕር ደኣ ተሰዊኡ፣ ከምቲ ደቂ እስራኤል በብዓመት ድዩ በብግዚኡ ዘቕርብዎ ዝነበሩ ገንሸል ፋስጋ ወይ እውን መስዋእቲ ምስጋና ዘቕርብዎ ዝነበሩ፣ ካብ ኣሓ እንተኾይኑ ወይ ካብ ጤለ በጊዕ እንተኾይኑ፣ ካብ ጫጭት ርጉቢት፣ ካብ ዝተፈላለየ ነገር ንእግዚኣብሔር ጥዑም ጨና የቕርብሉ ነይሮም። ንሕና ኸ ክርስቶስ ተሰዊኡ ይብለና ኣሎ። ክርስቶስ እንታይ ኮይኑ እዩ? ተሰዊኡ እዩ። ነፍሲ ወከፍና ወኪሉ እቲ ንእግዚኣብሔር ከነቕርቦ ዝግብኣና መስዋእቲ፣ ብሕሩድ ኣብ ቅድሚ ኣምላክ ከነቕርቦ ዝግብኣና መስዋእቲ እንታይ ገይርዎ እዩ ክርስቶስ? ሓንሳብ ናይ መወዳእታን መደምደምታ ገይርሉ። ኢየሱስ ጎይታ እዩ። ንናይ ኩልና ነገር ብቑዕ ኮይኑ ኢየሱስ ክርስቶስ ተረኺቡ እዩ። ኢየሱስ ጎይታ እዩ። ግን ከኣ ክርስቶስ ተሰዊኡ እንዳበለና፣ ግን ከኣ መስዋእቲ ከነቕርብ ከም ዘለና ከኣ ቃል ኣምላክ ከኣ ይነግረና ኣሎ። ኣብ ሮሜ ምዕራፍ 12 ፍቕዲ 1 ጀሚርና እንድሕር ደኣ ርኢና፣ እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቐርብዎ ብምሕረት ኣምላኽ እንታይ ይገብረኩም ኣለኹ ይብል? እምዕደኩም ኣለኹ። እዚ ማለት ድማ እቲ ናይ ኣእምሮ መንፈሳዊ ኣገልግሎትኩም ይብል። ስለዚ ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ንስጋኹም እንታይ ይገብር ኣለኹ? ይምዕድ ኣለኹ። እሞ ኣምላኽ ብጎይታና የሱስ ክርስቶስ ናይ ኩላህና መስዋእቲ ከቕርብ ከሎስ፣ ንሕና ከነቕርቦ ዘለና መስዋእቲ የለን ማለት ኣይኮን፣ ከነቕርቦ ዘለና መስዋእቲ ኣሎ ማለት እዩ። ምኽንያቱ ሰዊኡ እዩ ዝብለና ዘሎ። ንስጋኹምስ ህያውን ቅዱስን መስዋእቲ ጌርኩም እንታይ ግበርዎ? ኣቕርብዎ ይብለና ኣሎ። ስለዚ ህያውን ቅዱስን መስዋእቲ ጌርና ንስጋና ከመይ ጌርና ኢና ከነቕርቦ? እስኪ ገለ ካብ ናይ እምነት ኣቦታት ገለ ክንርኢ ኢና። ኣምላኽ ይመስገን። ኣብ ዘፍጥረት ኣብ ኦሪት ዘፍጥረት 39 ካብ ፍቕዲ 6 ጀሚሩ ስጋብ 39 ዘሎ፣ ስጋብ 23 ዘሎ እባ ረኣይዎ። ኣነ ግን ሓንቲ ጥቕሲ ጥራይ ከንብብ እየ። ኣብ ጥቕሲ 9 ዘላ፣ ኣብዛ ቤት እዚኣ ካባይ፣ ብዛዕባ ዮሴፍ እየ ዘንብብ ዘለኹ። ዮሴፍ ብኸመይ ገይሩ ከም ዝሓለፈ ንፈልጥ ኢና። ሕልሚ ከም ዝሓለመ፣ ነቲ ዝረኣዮ ወይ ድማ ነቲ ዝሓለሞ ሕልሚ ንምፍጻም ከኣ ብብዙሕ መገዲ ሓሳረ መከራ እናጸገበ ናብቲ ዝተጸዋዓሉ ወይ ድማ ናብቲ ዝተመደበሉ ዕላማ፣ ናብቲ ሸቶ ስጋዕ ዝበጽሕ ዝሓልፎ ብዙሕ መሰናኽላት ሓሊፉ እዩ። ግን በቲ ዝሓልፎ ዝነበረ ከም ወርቂ እንዳተኾልዐ ደኣ ከይዱ እምበር እንታይ ክኸውን ኣይንርእዮን ኢና? ነቲ ኣምላኽ ዝጸውዖ ወይ ድማ ነቲ ኣምላኽ ዝረኣዮ ራእይ፣ እቲ ዘጋጠሞ ብድሆታት፣ እቲ ዘጋጠሞ ዝተፈላለየ ዝሓላልኽ ንድሕሪት ኣቢሉ ዝጠልፍ ኩነታት እንታይ ገበሮን? ካብቲ ጽዋዕ ንድሕሪት ኣይመለሶን። ንሕና ኸኣ ንዓርፈላ ኣምላኽ ዝረኣየልና ሰማያዊት ቤት ኣላትና። ናብኡ ንኽንበጽሕ ግን ክንሓልፎ ዘለና መንገድታት ኣሎ እዩ ማለት እዩ። ዮሴፍ እንድሕር ደኣ ርኢናዮ፣ መጀመርታ የሕዋቱ ክሸጡ ከለዉ ኢና ንርኢ። የሕዋቱ ኣብ ጉድጓድ የእትዮሞ፣ ብድሕሪኡ ኸኣ ዝሓልፉ እስማኤላውያን ምስ ረኣዩ ናብኣቶም ሸይጦሞ፣ ንሳቶም ከኣ ከይዶም ከኣ ናብ ግብፂ ኸኣ ናብ ቤት ጶጢፋር ክሸጡ ከለዉ ንርኢ። ኣብ ቤት ጶጢፋር ክነብር ከሎ ኸኣ ኣብኡ ዝጸንሖ ኸኣ እታ ሰይቲ ጎይትኡ፣ ሰይቲ ጶጢፋር ከኣ እንታይ ክትገብር ከለና ኢና ንርኢ? ዓይና ኸተውድቐሉ ኸላ፣ በቲ መጠን ጎይትኡ ኣብቲ ቤት ዘሰልጠኖ፣ ንሳ ኸኣ ልባ ኣብኡ እንዳውደቐት፣ ነቲ ምኽሪ ኣምላኽ ንኸተጸልምት፣ ብኸምኡ እኳ እንተዘይተበገሰት፣ ኣብ ልባ ከምኡ እንተዘይሃለወ፣ ግናኸ ካብኡ ዝፈሊ ነገር ብምጽዋድ ወይ ድማ ብምድላው ሰይጣን ናብቲ ዕላማ ንኸይበጽሕ ክሓላልኾን ክጠላልፎን ከሎ ኢና ንርኢ። ኣምላኽ ይመስገን። ግን ዮሴፍ በቲ ዝገጠሞ ነገራት ኣይተታሕዘን። ንሳ ኸኣ ንዓ ምሳይ ደቅስ እንዳበለት ተሸግሮ ከም ዝነበረት እዩ ቃል ኣምላኽ ዝነግረና። ዮሴፍ ግን ሓደ ነገር ተዛሪቡ። ንነዊሕ ግዜ ከምኡ ጌራ እንዳፈተነቶ ምስ ጸንሐት፣ ሓደ መዓልቲ ዕይኡ ክገብር ናብቲ ቤት ምስ ኣተወ፣ ብኽዳኑ ሒዛ ሎም መዓልቲ ምሳይ ደቅስ ኢላ ክትሕዞ ከሎ ኢና ንርኢ። ዮሴፍ ግን ከምዚ ኢሉ ቃል ተዛሪቡ፣ ኣምላኽ ይመስገን። "ኣብዛ ቤት እዚኣ ካባይ ዝሰልጠነ የለን" ኢሉ። "ኣብዛ ቤት እዚኣ ካባይ ዝሰልጠነ የለን። ሰበይቱ ኢኺ እሞ ብጀካኺ ድማ ዝኸልኣኒ የለን" ኢሉ። ስለዚ ኢልዋ፣ ነዚ ዓብዪ ክፍኣት እዚ፣ ነዚ ዓብዪ ክፍኣት እዝን ኣብ ቅድሚ ኣምላኸይን ድማ ሓጢኣት ከመይ ገይረ ይገብር ኢሉ። ኣምላኽ ይመስገን። ሓጢኣት ከመይ ገይረ ይገብር? ከመይ ገይረ ሓጢኣት ይገብር ዘብል መንፈስ ኣብ ውሽጥና ይእቶ። ከመይ ገይረ ሓጢኣት ይገብር? ንሓጢኣት ኣይተጸዋዕኹን፣ ንጽድቂ፣ ንቅድስና፣ ንኣምላኽ ኣኽቢረ ዝተጸዋዕኹ ሰብ፣ ዋጋ ዝተኸፈለለይ ሰብ፣ ብዙሕ ዝተገበረለይ፣ ብዙሕ ከፍቅር ከኣ ዝጽበየኒ ሰብ እየ። ስለዚ ከመይ ገይረ ነዚ ዓብዪ ክፍኣት እዝን ኣብ ቅድሚ ኣምላኸይ ከመይ ገይረ ሓጢኣት ክገብር ዘብል መንፈስ ብሽም የሱስ ክርስቶስ ሎሚ ኣብ ኩላትና ይእቶ። ሓደ ነገር እዩ ወሲኑ። ሰበይቲ ኢኺ እሞ ብጀካኺ ዝኸልኣኒ የለን፣ ኣብዚ ቤት ከኣ ካባይ ዝሰልጠነ የለን ኢሉ። ኢየሱስ ጎይታ እዩ። ኣምላኽ እኮ ንባሮቱ ኣብ መላእኽቲ ከይተረፈ ከሰልጥነና መዲቡ እዩ። ኣብ ልዕሊ ዕንቅርቢትን ተመንን ሽደን ኣንበሳን ክንረግጽ እኮ እግዚኣብሔር ኣሰልጢኑና እኮ እዩ። ኢየሱስ ጎይታ እዩ። ስለዚ ከመይ ገይረ ሓጢኣት ክገብር እኽእል ኢሉ ምስ ልቡ እዩ ወሲኑ፣ ምስ ልቡ እዩ ተዘራሪቡ። ኢየሱስ ጎይታ እዩ። ስለዚ ከመይ ገይረ እዚ ዓብዪ ክፍኣት ክገብር እኽእል ኢሉ። ኣብ ትንቢት ዳንኤል ምዕራፍ 1 ፍቕዲ 8 እንተርኢና ኸኣ፣ እዞም ኣርባዕተ መንእሰያት ናብ ባቢሎን ተማሪኾም ክኸዱ ከለዉ ኢና ንርኢ። እዛ ባቢሎን ትበሃል ከተማ ጥንታዊት ከተማ እያ። ኣብ ዘፍጥረት ምዕራፍ 10 ፍቕዲ 10 እንድሕር ርኢና፣ ሲንኣር ይብላ፣ ሃገር ሲንኣር ይብላ። ንሳ ኸኣ እቲ ኒምሮድ ዝበሃል ኣብ ቅድሚ ኣምላኽ ጅግና ሃዳናይ ዝተባህለ ሰብ መንግስቱ ክምስርት ከሎ ዘቋቋመን ከተማታት እየን። ብኒምሮድ ዝተጀመረት ከተማ እያ። እዞም ሰባት እዚኣቶም ናብኣ ተማሪኾም ክኸዱ ከለዉ ኢና ንርኢ። ኣብኡ ምስ ከዱ ኣምላኽ የሩሳሌም በቲ ኤርምያስ ዝዛረቦ ዝነበረ ትንቢት ክትምለስ ስለ ዘይከኣለት፣ ኣብ ቅድሚ እግዚኣብሔር በደልቲ ኮይኖም ስለ ዝተረኸቡ፣ እቲ እግዚኣብሔር ተነስሑ፣ ተነስሑ፣ ተነስሑ እንዳበለ ብነቢይ ኤርምያስ ን23 ዓመታት ዝኣክል ዝተዛረቦም፣ ሰሚዖም ክምለሱ ስለ ዘይፈተዉ፣ ኣብ ማእከሎም ድማ ሓሰውቲ ነቢያት ኮይኖም፣ "እግዚኣብሔር ምሳኹም እዩ፣ እዛ ቤት መቕደስ እግዚኣብሔር ኣብ ማእከልኩም እያ፣ ስለዚ እግዚኣብሔር ኣይሓድገኩምን" እንዳበሉ እንዳዓለዉ ክኸዱ፣ ናብ ምስሓት እንዳስሓትዎም ክኸዱ ከለዉ፣ ኤርምያስ ንጎ ንጎ "ተነስሑ፣ ተመለሱ" እንዳበለ ከእዊ ከሎ ዝተወለዱ መንእሰያት እዮም። እዞም መንእሰያት እዚኣቶም ክማረኹ ከለዉ ኣከባቢ ደቂ 15፣ ደቂ 16 ከም ዝነበሩ ይትረኽ። ብንጹር እኳ ቃል ኣምላክ ከምኡ እንተዘይበለና፣ እዞም መንእሰያት እዚኣቶም ኣብኡ ምስ ከዱ ሓደ ነገር እዮም ሓሲቡ፣ ሓደ ነገር ከዓ ሓሊኖም። በቲ ንጉስ ዘዳለወሎም ድርጎ ብልዕን መስተን እንታይ ከይገብሩ? ከይረኽሱ። ምኽንያቱ እቶም ከይደሞም ዘለዉ ኣህዛብ፣ ኣህዛብ እምበር ህዝቢ ኣይኮኑን። እስራኤል ከዓ ሓደ ሕጊ ኣለዎም። ኣጻፍሮም ዝተሰንጠቐ፣ መጉስዕ ዝመልሱ፣ ከምዚ ከምዚ ዝኣመሰሉ እንስሳ ደኣ እምበር፣ ዘየመጉስዕን ስንጡቕ ዘይኮነ ሸኾና እግሩ እንታይ ከይትገብሩ? ከይትበልዑ ዝብል ሕጊ ኣለዎም። እቲኣቶም ግን ካብ ኩሉ ዓይነት ዝበልዑ ኣህዛብ እዮም። ናብኡ ኸ እዮም ዝኸዱ ዘለዉ። ስለዚ ኣብ ማእከሎም ክኣትዉ ከለዉ፣ በቲ ዝተቐረበሎም ናይ ንጉስ ዝተኣመመሎም ወይ ድማ ዝተመደበሎም መግቢ ከይረኽሱ ብውሽጦም እንታይ ገይሮም? ሓሊኖም። ካብ ምንታይ ተበጊሶም እዞም ሰባት እዚኣቶም ከምኡ እንተ ኮይኖም እንተ ደኣ ኢልና፣ ከምኡ ክገብሮም ዝኸኣለ ነገር ኣለዎም። ይሓስብ ነይረ፣ እንታይ እቲ ምስጢር ኢለ። ንሶም ጥራይ ኣይኮኑን ተማሪኾም። ኣብ ቃል እግዚኣብሔር ክዛረብ ከሎ፣ ብልህታት ዝኾኑ፣ ካብ ነገስታት ዝኾኑ፣ ካብ ደቂ ነገስታት ወይ ድማ ካብቶም ደቂ ሽማምንቲ፣ ደቂ ከቤርተ ዝኾኑ፣ ከምኡ እውን ብልህታትን ኣስተውዓልትን ዝኾኑ ሰባት ናብ ባቢሎን ኣምጽእ ተባሂሉ ምስ ተኣዘዘ፣ እቲ ሓለቓ ስሉባት ሒዝዎም ዝኸደ መንእሰያት ብዙሓት እዮም ነይሮም። እዞም ኣርባዕተ ሰባት እዚኣቶም ግን ብሓደ ኮይኖም፣ እሞ ኸዓ ብሓደ ኣገልጋሊ ዝግልገሉ ዝነበሩ ሰባት እንታይ ክገብሩ ከለዉ? ነዚ ብምብላዕስ ከይንረክስ ኢሎም ክሕልኑ ከለዉ፣ ኢየሱስ ጎይታ እዩ። ርእሶም ንኣምላኽ ክፈልዩሉ፣ ከይረኽሱ፣ ብቅድስና ክነብሩ፣ ንኣምላኽ ዘስምር ናብራ ክነብሩ፣ ምኽንያቱ ዝሓለፍዎ ይፈልጡ እዮም። ኣብቲ ነገር ንሱ ክትከሎ፣ ኣብቲ ሓሳብ ናይ እግዚኣብሔር ደው ክብሉ ዝገበሮም መሰረት ኣለዎም። ካብ ሃንደበት መጺኡ ኣብ ከምኡ ዝኣተዉ ሰባት ኣይመስለንን እዩ። ከም ኣቦታተይ፣ ከም ኣዴታተይ፣ ከም ኣሕዋተይ ሓደ ነገር ኣብዛ ነገር እዚኣ ክሕልፍ ደሊ። ኣብ ዘዳግም ምዕራፍ 6፣ ኣብ ዘዳግም ምዕራፍ 6 ከምዚ ዝብል ቃል ኣሎ። ኢየሱስ ጎይታ እዩ። ካብ 4 ጀሚረ ከንብብ እየ። ኦ እስራኤል ስማዕ፣ እግዚኣብሔር ኣምላኽና ሓደ እግዚኣብሔር እዩ። ንስኻ ድማ ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ፍተዎ። እዛ ኣነ ሎሚ ዝእዘካ ዘለኹ ቃላት ኣብ ልብኻ ይኹን። እዛ ኣነ ዝእዘካ ዘለኹ ቃላት ኣብ ልብኻ ይኹን። ኣብ ልብኻ ይኹን። ኢየሱስ ጎይታይ፣ ኣብ ልብኻ ይኹን። ንደቅኻ መሃሮም። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእኻን ብኡ ተዛረብ። ኢየሱስ ጎይታይ፣ እንታይ ግበር ይብላ ኣሎ? ብኡ ተዛረብ። ንደቅኻ እንታይ ግበሮም? መሃሮም። እዚ ቃል ኣምላኽ እዚ ከኣ እንታይ ግበሮ? ኣብ ልብኻ ግበሮ፣ ወይ ድማ ኣብ ልብኻ ዕቆሮ፣ ኣብ ልብኻ ኣንብሮ። ማርያም ድማ ንኹሉ ኣብ ልባ ትዓቁሮ ነበረት ይብል። ዝዓቁር ልቢ ይሃበና እግዚኣብሔር። ዝዓቁር ልቢ ይሃበና እግዚኣብሔር። ስለዚ እዞም ደቂ እዚኣቶም ካብ ዜሮ ተበጊሶም ዘይኮኑ፣ ወለዶም ምስኣቶም ብጽቡቕ ግዜ ዘሕልፉ፣ ንደቆም ዝምህሩ፣ ዝዛረቡ፣ ካብ እግዚኣብሔር ዝተዋህቦም ሓደራ ዘሕልፉ ወለዲ ከም ዝነበርዎም እየ ተረዲኤ። ደቂ 16፣ ደቂ 15 ኣብ ዝኾነሉ መንእሰያት ኣብቲ ሓደገኛ ዝኾነ ዕድመ ዘለዉ ናብ ጽቡቕን ናብ ክፉኡን ንምፍላይ ወሳኒ ዝኾነ ዕድመ እዮም ዘለዉ እዞም ሰባት እዚኣቶም። ግናኸ ከምቲ ቃል እግዚኣብሔር ንቆልዓ እታ ዝኸደላ መንገዲ ምንእሱ ኣርእዮሞ ካብኣ ኣይከልግስን እዩ ዝብል ቃል፣ ወለዶም ስለ ዘርኣይዎም እዞም ቆልዑ እዚኣቶም እንታይ ክኾኑ ይከኣሉን? ነውነጀው ኣይበሉን። ከምቶም ካልኦት እውን ከም ብጾትና ከም ኣሕዋትና ኣብ ምድሪ ባርነት መጺና ደኣ ኣየናይ ከምዝን ከምዝን ክንብል ኣይበሉን። ርእሶም ንኣምላኽ ወፍዮም፣ ምስቲ ቃል ኣምላኽ ተሰማሚዖም፣ ኣብኡ ኸዓ ደው ኢሎም። ኣብ ትንቢት ዳንኤል ምዕራፍ 1 እንድሕር ደኣ ርኢና፣ ዳንኤል እንታይ ገበረ እዩ ዝብለና? ብልቡ ሓለነ። ንኣምላኽ ዝፍለ፣ ንኣምላኽ ከስምር ዝተግህ፣ ፈጺሙ ጭክን ልቢ፣ ዝሓረነ ልቢ፣ ዝሓለነ ልቢ ክህልወና እግዚኣብሔር ይደግፈና። ኢየሱስ ጎይታ እዩ። በቃ ዳንኤል ግን ሓሊኑ፣ በቃ ኖ ኢሉ፣ ኖ፣ ምስ ሓጢኣት ኣይሓብርን፣ ምስ ርኽሰት ኣይሰማማዕን ኢሉ ኣብቲ ነቓዕ ደው ብምባል ናብ እግዚኣብሔር ብምጥማት፣ እዚስ ኣይከውንን ኢሉ በቃ። እቲ ወለዱ ዝመሃርዎ ንየማን ኮነ ንጸጋም መታን ከየልግስ፣ ንእያሱ ከምኡ እዩ ተባሂልዎ። ሓንትስ ትብዓን ጽናዕን፣ እቲ ባርያይ ሙሴ ዝኣዘዘካ ተጠንቂቕካ መታን ክትገብሮ፣ እቲ ኣብቲ መጽሓፍ ሕጊ ተጻሒፉ ዘሎ ተጠንቂቕካ መታን ክትገብሮስ እንታይ ግበር? ለይትን መዓልትን ኣስተንትኖ እምበር ካብ ኣፍካ ኣይትፍለዮ ኢልዎ። ተጠንቂቕካ መታን ክትገብሮ፣ ሽዑ መገድኻ ተቕንዕ፣ ትገብሮ ዘበለ ኸዓ ይሰልጠካ ኢልዎ። ስለዚ ንገብሮ ዘበለ ክሰልጠና እንድሕር ደኣ ኮይኑ፣ መገድና ከነቕንዕ እንድሕር ደኣ ኮይኑ፣ ህይወትና እዚ ቃል እዚ ዘይኮነ ምስ ህይወትና ክሰማማዕ፣ ንሕና ኢና ምስቲ ቃል ክንሰማማዕ ዘለና። ዮሴፍ እቲ ቃል ኣምላኽ ናብ ኣቦኡ ዝለገበ ዮሴፍ፣ ምስ ኣቦኡ ዝጽጋዕ ዝነበረ ዮሴፍ፣ ኣቦኡ ከገልግሎ ዝርኢ ዝነበረ ዮሴፍ፣ ኣምላኽ ኣቦታቱ፣ ኣምላኽ ኣባሓጎታቱ ምዃኑ ዝፈልጥ ዝነበረ ዮሴፍ፣ እቲኣቶም ብርኽሰት እቶም የሕዋቱ፣ በዓል ሮቤል የሕዋት እዮም፣ ግና ሮቤል ስምዒታቱ ምስ ገንፈሎ ናብ መደቀሲ ኣቦኡ ከይዱ ከርክስ ከሎ ኢና ንርኢ። ዮሴፍ ግን ካብ ኣቦኡ ዝመሃር ዝነበረ ሰብ ስለ ዝኾነ፣ ኣብቲ ፈታንን ኣብቲ በዳሂ ዝኾነ ኩነታት እውን እቲ ቃል መልህቕ ኮይኑ ስለ ዝሓዘ ንልቡ፣ ኣብ ቅድሚ ኣምላኸይ ሓጢኣት ክገብር ከመይ ገይሩ ይኾነለይ ኢሉ። ከመይ ገይሩ ይኾነለይ? በቲ እግዚኣብሔር ምስኡ ኮይኑ ዕዩ ዘቕንዓሉ መጠን፣ ጶጢፋር እቲ ጎይትኡ እንታይ ገይርዎ ነይሩ? ኣብ ጶጢፋር ሞገስ ረኺቡ ነይሩ። ኣብ ልዕሊ ኩሉ ነገር ከዓ ኣሰልጢንዎ ነይሩ። እታ ትሓቶ ዘላ ሰበይቲ ከዓ ሰይቲ ጎይትኡ ወይ ድማ ሰይቲ ጶጢፋር እያ። እስኪ ንእሽተይ ናተይ ሓሳብ ክውስኽ። መቸም ገሊኹም ኣቦታትን ኣዴታትን ኢኹም፣ ገሊኹም ከዓ ኣብ ማእኸል ስድራ ዝዓበና ኢና። ስለዚ ቆልዓ ክትዓቢ ከላ ብንእሽተያ እያ፣ ነቦ ኣይትሓፍርን እያ፣ ነዲ ኣይትሓፍርን እያ። ጥርሓ ክነሳ እኳ ደኣ እንተኸደኖ ነቲ ክዳን ኣውፂኣ ደርብያ ኣብ ቅድሚኦም ደው ኢላ ምስኣቶም ክትሕቆፍ ምስኣቶም ሕሲሲ ክትብል እያ ትደሊ። እንዳጎበዘት ምስ ከደት፣ ኣተሓሳስባ እንዳተቐየረ ምስ ከደ፣ ኣብቲ ንቡር ናይ ዕድመ ጓል እንዳበጽሐት ክትከይድ ከላ ግን፣ እቲ ዝነበራ ምስ ወለዳ ርክብ ወይ ድማ እቲ ኣቀራርባ ምስ ስድራ ዝነበረ እንዳተፈለየ እዩ ዝኸይድ፣ እንዳተሃሰሰ እዩ ዝኸይድ። እኳ ደኣ ነቲ ሓረሽንታ እንዳጸረገ ዘዕበያ ኣቦኣ፣ ኣብ ቅድሚኡ ምሕፋር ክዳን ዘይብላ ኣብ ቅድሚኡ ደው ኢላ ኣይትፈልጥን እያ። ሓቀይ እንዴ? ተሸፊና እንተኸዊላ እያ ኣብ ቅድሚ ኣቦኣ ትቐውም። ግናኸ ነቲ ዘይትፈልጦ ዝነበረት ምስ ተመርዓወት፣ ነቲ ዘይትፈልጦ ሰብኣይ ክዳና ወለቕ ኣቢላ ኣውፂኣ ኣብ ቅድሚኡ፣ ከምታ ብቆልዓኣ ከላ ምስ ኣቦኣን ኣዲኣን ትኸዳ ዝነበረት ከምኡ እያ ትኸውን። ሓቀይ ድየ? ናይ ውሽጢ ምውሃድ ምስ መጸስ ናይ ግዳም ምውሃድ ከኣ ይመጽእ። ቃል ኣምላክ ክዛረብ ከሎ፣ እቲ ምስ ኣመንዝራ ዝለገበ ምስኣ ሓደ ስጋ እዩ እንዲ ዝብል ቃል ኣምላኽ። ስለዚ እቲ ሓድነት ብውሽጥን ብግዳምን ስለ ዝኸውን፣ እምበኣር እንድሕር ደኣ ከምዚ ዕድል ተረኺቡ፣ ምስዚኣ ከምዚ እንድሕር ደኣ ገይረ፣ ኣብዚ ቦታ ዝተረፈ የለን፣ ኣብዚ ገዛ ዝተረፈ የለን፣ ኣብቲ ዘለኒ ስልጣነ መሊሰ ስልጣነ ክውስኽ እየ ዝብል ኣተሓሳስባ ካብ ስግኡ ክመጾ ይኽእል ነይሩ ይኸውን። ግናኸ ብመንፈሳዊ ኣዒንቲ ዝጥምት ዮሴፍ፣ ምስ ስጋ ከይተቋጸረ፣ ምስ ስግኡ ከይተማኸረ፣ ኣብዚ ቤት እዚ ካባይ ዝስልጥን የለን ኢሉ። ሰበይቲ ኢኺ እሞ ብጀካኺ ድማ ዝኸልኣኒ የለን። ስለዚ እዚ ዓቢ ክፍኣትን ኣብ ቅድሚ ኣምላክ ከኣ ሓጢኣትንስ ከመይ ገይረ ክገብር እኽእል ኢሉ። ኣምላኽ ይመስገን። ስለምንታይ ይመስለኩም? ኣብ መዝሙር 119፣ ጎበዝ ንመገዱ ብምንታይ የንጻ? ከም ቃልካ ነፍሱ ብምጥንቃቕ። ከም ቃል እግዚኣብሔር ርእሱ ስለ ዝተጠንቀቐላ እዩ። ከም ኩላህና መንእሰያት ዕድመ፣ ኣብ መንእሰይ ዕድመ ዝነበረ፣ ኣብ ደረቱ ሓይሉ ዝስምዖ መንእሰይ እዩ ነይሩ። ግናኸ ርእሱ ክገትእ ዘኽኣሎ እንታይ እዩ እንድሕር ደኣ ኢልና፣ ምሳሌ ምዕራፍ 6 እስኪ ንርኣያ። ምሳሌ ምዕራፍ 6፣ ኢየሱስ ጎይታ እዩ። ካብታ ሰበይቲ እማትካ መታን ክባልሃካ ይብል። ካብታ ኣመንዝራ ሰበይቲ፣ ካብታ ብልዙብ ቃላት እንታይ ትገብር? ኢየሱስ ጎይታ እዩ። ከምዚ ይብል ኣብ ፍቕዲ 22፣ 24፣ ካብታ እኪይቲ ሰበይቲ፣ ካብታ ልዙብ ዝመልሓሳ ኣመንዝራ ክባልሃካስ፣ ትእዛዝ መብራህቲ እዩ፣ ሕጊ ኸኣ ብርሃን እዩ። ተግሳጽ ትምህርቲ ድማ መገዲ ህይወት እዩ እሞ፣ እንተኸድካ ይመርሓካ፣ በጥ እንተበልካ ይሕልወካ፣ እንተነቓሕካ ድማ የዛርበካ። እዚ ጅግና ናይ ኣምላኽ ሰብ፣ እዚ ሓሳብ እዚ ኣብኡ ነይሩ። እንታይ ክገብር ኣለኒ ኢሉ ምስ ርእሱ ዘይኮነ ተመራሚሩ፣ ቀጥታ ካብቲ ኣብ ልቡ ዘቐመጠ ቃል ይምጽእ። ኣምላኽ ይመስገን። ርእስና ክንሕልዎ፣ ርእስና ክንከላኸል፣ ርእስና ክንገትእ እንተ ደኣ ኮይንና፣ ቃል እግዚኣብሔር ኣብ ልብና ክህሉ ኣለዎ። ቃል እግዚኣብሔር ክንመልእ ኣለና። ቃል እግዚኣብሔር ከምቲ ካብ ጁባኻ ገንዘብ ኣውፅእ ኣቢልካ ትጥቀመሉ፣ ቃል እግዚኣብሔር ከዓ ካብ ልብኻ ኣውፅእ ኣቢልካ ትጥቀመሉ። ኩሉ ግዜ ቃል እግዚኣብሔር ምሳኻ ክኸውን ኣለዎ። ኢየሱስ ጎይታ እዩ። ስለዚ ካብ ኣቦኡ ዝተምሃሮ፣ ምስ ኣቦኡ ከሎ ከዓ ዝመሃሮ ዝነበረ ቃል እግዚኣብሔር ኣብ ዝኸደ እንተኸደት ተኺሉ ኣብ በሪኽ ቦታ ደው ኣቢልዎ። ስለዚ ምስ ውሉድና ከምኡ ዶ ግዜ ነሕልፍ ኣለና? ወለዲ ንምህሮም ዶ ኣለና ደቅና? ኤርምያስ ክዛረብ ከሎ ገለገለ ሰባት ምስ ኤርምያስ ወጊኖም፣ ናብ እግዚኣብሔር ወጊኖም፣ ደድሕሪ እግዚኣብሔር ዝስዕቡ ወለዲ ነይሮም እዮም፣ ኣቦታት ነይሮም እዮም። ንበዓል ሲድራቅ፣ ሚሳቅ፣ ዓብደነጎን ንበዓል ዳንኤል ከዓ ዝመሃርዎም ኣቦታቶም ይመስለና እዩ። ብንኣሽቶም ከለዉ ስለ ዝመሃርዎም፣ ብንኣሽቶም ከለዉ ስለ ዘለበብዎም ድማ ምስ ዓበዩ ካብኡ ንየማን ኮነ ንጸጋም ኣየልገሱን። ኢየሱስ ጎይታ እዩ። ስለዚ ኣብ ቅድሚ ኣምላኽ ዝኹሉ ማዕበላት፣ ዝኹሉ መፈንጠራታት ተዳልዩ፣ ሰይጣን ከንሳትቶም ካብቲ መሐለዊኦም ከውፅኦም ኣብ ፃዕረሉ ግዜ፣ ንሳቶም ግን ናብ እግዚኣብሔር ወጊኖም። ኣብ ቅድሚ እግዚኣብሔር ካብ ሃገርና በዲልና፣ ካብ ሃገርና ናብ እግዚኣብሔር ዘይምምላስና፣ ኣብ ምርኮ ኣብፂሕና፣ ደቂ ባሮት ኮይንና፣ ንግርድነትን ንባርነትን ተሸይጥና ኣብ ዝሃለናሉ ግዜ፣ ሕጂ ኸ ካብ እግዚኣብሔር ተኣሊና ዶ ብክልተ እግርና ክንሕንክስ ኢና ኢሎም። ምስ እግዚኣብሔር ክሰማምዑ ወሲኖም። ኢየሱስ ጎይታ እዩ። ስጋ እኮ ካብቲ ተዳልዩልካ ዘሎ ድርጎ መግቢ፣ ጮማ ዝኾነ መግቢ፣ ካብቲ ጥዑም ወይኒ ስተ እንዳበለ እኮ ክስታይ ገብሮም ነይሩ ይኸውን። እዞም ሰባት እዚኣቶም ግን ኖ ኢሎሞ ንስግኦም። ኖ። ንሓጢኣት ኖ ዘብል መንፈስ ኣብ ውሽጥና የእቶ። ንሓጢኣት ኖ ዘብል፣ ንሓጢኣት ዘጽልእ፣ ምስ ኣምላኽ ዘሰማምዕ፣ ኣብ ቅድሚ ኣምላኽ ደው ዘብል መልህቅ ኮይኑ ዝሕዘና። ሃሌሉያ። ኢየሱስ ጎይታ እዩ። ዳንኤል ግና በቲ ብልዒ ንጉስ፣ በቲ ዝሰትዮ ወይንን ከይረክስ ብልቡ ሓለነ ይብል። ኣብ ፍቕዲ 8 ሓለነ። ብግዲ ከይረክስ ድማ ነቲ ሓለቓ ስሉባት ለመኖ ይብል። ኢየሱስ ጎይታ እዩ። እቲ ሓለቓ ስሉባት ክሓቶ ከሎ፣ እዚ ትሓትዎ ዘለኹም ወይ ድማ ዝትልምኖ ዘለኹም ሕቶ ኣብ ቅድሚ ጎይታይ ንነፍሰይ የፍርሓኒ ኢልዎ። ካብቶም መሳትኹም ብጾትኩም ገጽኩም ሓሚቑ እንተተረኣየ ኢልዎም። ከይሕተኒ ኣብ ጎይታይ ንርእሰይ ይፈርሕ ኣለኹ ኢሉ። ንሳቶም ግና ጥረም ሃበና፣ ንሰትዮ ማይ ከኣ ሃበና እሞ ን10 መዓልቲ ዓዘበና። ብድሕሪኡ ገጽና ካባታቶም ሓሚቑ እንተ ደኣ ርኢኻዮ፣ ከምቲ ዝረኣኻዮ ግበረና ንባሮትካ ኢሎሞ። ከምቲ ዝረኣኻዮ ግበረና፣ ሕጂ ግን ፈትነና ደኣ ኢሎሞ። ንሳቶም ርእሶም ንኣምላኽ ወፍዮም፣ ኣምላክ ከኣ ሓለፋ ብጾቶም ገይርዎም። ነቶም ናብኡ ዝውከሉ፣ ብምሉእ ልቦም ዝድገፍዎ ኣምላኽ ቀረበኦም እዩ። ኣምላኽ ዘሕፍር ኣይኮነን። ናብኡ ዝጥምቱ የንጸባርቑ፣ ከቶ ገጾም ኣይሓፍርን እዩ፣ ጽሑፍ እዩ። ሓንትስ ናብኡ ዝጥምት ገጽ ይሃልወና። ሓንትስ ንእግዚኣብሔር ዝደሊ ልቢ ይሃልወና። ሓንትስ ንእግዚኣብሔር ጨከነ፣ ንእግዚኣብሔር ዝወሰነ፣ ኣብ እግዚኣብሔር ዝሓለነ ልቢ ይሃልወና። ሃሌሉያ። ኢየሱስ ጎይታ እዩ። ጎይታ ክምለስ እዩ። ነታ ተጸበየቶ ነፍሲ፣ ነታ ዝወሰነት ናብኡ፣ ናብኡ ዝወገነት ነፍሲ ኸ እንታይ ይገብራ እዩ? እግዚኣብሔር ብከናፍርና ክንገር ዘይክእል፣ ኣእምሮና ዘየስተውዕሎ፣ ቃላት ኣፍና እውን ዘይገልጾ ብዘገርም ነገር እንታይ ገብሮ እዩ? ክኽሕሶ እዩ። ኣምላኽ ይመስገን። ኣብ ኣምላኽ ተስፋ ኣሎ። ኢየሱስ ጎይታ እዩ። ስለዚ ዳንኤል ወሲኑ፣ ዳንኤል ሓሪኑ፣ በቃ ምስ ብጾት ተማኺሩ ኸኣ በቃ እቲ ውሳኔ ንሱ ክውስኑ ክኢልዎም። ካብ መሓዙቶም፣ ካብቶም ምስኦም ዝነበሩ ብጾት ድማ እንታይ ኮይኖም? ምሕሊጾም ተራእዮም። ኣምላኽ ይመስገን። ኣብ ዳንኤል 2:16 ስጋብ 23 ዘሎ እንድሕር ደኣ ርኢና፣ እቲ ንጉስ ሕልሚ ክሓልም ከሎ ኢና ንርኢ። ካብ መጀመርታ ጀሚሩ ክዛረብ ከሎ፣ ሕልሚ ምስ ረኣየ ድማ፣ እቲ ዝረኣዮ ሕልሚ ንመንፈሱ ዘጨነቐ፣ ድቃስ ኣዒንቱ ዘብረረ፣ ግና ኸ ንምስትውዓሉ ኸ እንታይ ዝገበሮ? ካብ ኣእምሮኡ ዝተሰወረ ነገር፣ ነቶም ጠቢባንን ፈላጣትን ጠንቆልትን ከለዳውያን ጸዊዑ ኸ እንታይ ገብሮም ከሎ ኢና ንርኢ? ሕልሚ ሓሊመ፣ እቲ ዝሓለምክዎ ሕልሚ ድማ ነገሩን ትርጉሙን ክትነግሩኒ ይጽበየኩም ኣለኹ። ነቲ ሕልሚ እዚ ዝነግረኒ ኸኣ እንታይ ክገብሮ እየ? ብዓብዪ ጸጋ ከጸግዎ እየ። እንተዘይነገርኩምኒ ግና ነፍስኹም ክትስየፍ፣ ቤትኩም ድማ እንዳ ጓሓፍ ክትከውን እያ ኢልዎ። ቤትኩም እንታይ ክትከውን? እንዳ ጓሓፍ፣ ነፍስኹም ከኣ ክትስየፍ እያ ኢልዎ። ኣብዚ እዋን እዚ ዳንኤል ነቲ ሓለቓ ዘብዐኛታት ከይዱ ከሰይፎም ምስ ረኣየ፣ ስለምንታይ እዚ ትእዛዝ እዚ ወፀ? ስለምንታይ ከ ትእዛዝ ንጉስ በርትዕ ኢሉ ክሓትት ከሎ ንርኢ። ብጥበብ ተዛረቦ ይብለና። ነገራት ንምእላይ ብጥበብ ክንዛረብ እግዚኣብሔር ይርዳእና። ንኣሕዋትና ኣብ ክንዲ ነቕንዕ፣ ብዝሃንጽ፣ ብዘቕንዕ፣ ጥበብ ዘለዎ ኣዘራርባ ሓዲግና ብዘይጠቅም ኣዘራርባ ንኣሕዋትና ከይንዕንቅፍ እግዚኣብሔር ምስትውዓል ይሃበና። ዳንኤል ኣብ ቅድሚ እዚ መስፍን ከይዱ ስለምንታይ እዩ ከምኡ ዝኸውን ዘሎ ኢሉ ብጥበብ ክሓቶ ከሎ ንርኢ። ምስ ሓተቶ ድማ ብዛዕባ እቲ ሕልሚ ክነግሮ ከሎ ንርኢ። ኣብ ንጉስ ከይዱ ድማ ጎይታይ ግዜ ይወሃበኒ እሞ እቲ ሕልሚ እንትትርጉምን ንጎይታይ ንጉስ እንታይ ገብረ ክነግሮ እየ ይብል። ኣምላኽ እኮ እቲ ሕልሚ ክገልጸልካ እየ፣ ከምዚ ግበር ገለገለ ዝበሃል ቆጸራ እኮ ይሃቦን ኣምላኽ። እዋ ኣምላኽ እንተዘይነጊርዎ እኮ ህይወቱ ኣብ ሞት እያ ክትከይድ። ዝጽበዮ እኮ መፈንጠራ እዩ፣ ዝጽበዮ እኮ ሴፍ እዩ፣ ዝጽበዮ እኮ ናይ ሞት ፍርዲ እኮ እዩ። እዚ ወዲ ግን ብጣዕሚ ዝገርም ሰብ፣ ናይ እምነት ሰብ፣ ጅግና ኣማኒ። ኣብ ዕብራውያን 11 እንታይ እዩ ዝብል? ኣብ ፍቕዲ 6፣ ብዘይ እምነት ግና ሓደ እኳ ንኣምላክ ከስምሮ ዝኽእል የለን እንዲ ዝብል። እቲ ናብ ኣምላክ ክመጽእ ዝደሊ ኣምላክ ከም ዘሎን ነቶም ናብኡ ዝመጹ ድማ ዓስቢ ከም ዝህቦምን ክኣምን ይግባእ ይብል። ስለዚ ሰብኣይ እዚ በቃ ናብ ኣምላኽ እንድሕር ደኣ መጽኤ እቲ መልሲ ካብ ኣምላክ ክረኽበ ኢሉ ንኣምላኽ ተወኪልዎ፣ ንኣምላኽ ተደጊፍዎ፣ ምሉእ ልቡ በቃ ኣብ እግዚኣብሔር እንታይ ገይሩ? ጾረይ ናብ ኣምላኽ እንተ ደኣ ኣውዲቐ ኣምላኽ ክምልሶ እዩ፣ እዚ ነገር እዚ ካብ ኣምላኽ ዝስወር ከም ዘየለ ይፈልጥ እየ ኢሉ። ኣምላኽ ኩሉ ከም ዝኽእል፣ ኣምላኽ ኩሉ ከም ዝፈልጥ፣ ኣምላኽ ነቶም ዝደልይዎ ከም ዝርከበሎም ኣሚኑ። ኣመንኩ፣ ስለዚ ድማ ተዛረብኩ ተጻሒፉ ከም ዘሎ ኣሚኑ ከይዱ ኸዓ ኣብ ቤት ንጉስ ተዛሪቡ። ኢየሱስ ጎይታይ። ንመሓዙቱ ነጊሩ ኸዓ ምስ ኣምላኽ ኣብ ጾምን ጸሎትን ምስ ኣተወ ኣምላክ ከዓ ነዚ ምስጢራት እዚ ክነግሮ ከሎ፣ ካልኦት እንዳተጨነቑ፣ ካልኦት ድቃስ ስኢኖም እንዳተሃደኑ ዝሕብእሉ ስፍራ እናናደዩ ከለዉ፣ ንሱ ግን ዓሪፉ ሓዲሩ ንጽባሓይቲ ከዓ ተረጋጊኡ ናብ ቤት ንጉስ ኣትዩ። እቲ ዝገርም ኣብኡ ምስ ኣተወ ከዓ እንታይ እዩ ዝገብር? ንጉስ ኢልዎ፣ ወ ንጉስ፣ ነቲ ሕልምን ነቲ ራእይን ጥበበኛታትን ምሁራትን ጠንቆልትን ስጋ ዝለበሱ ሰባት ክገልጽዎ ከም ዘይክእሉ ኣርጊጽካ ፍለጥ ኢልዎ። ኣርጊጽካ ፍለጥ። እዚ ሕልሚ እዚ ድማ ብዛዕባ ራእያት ርእስኻ እግዚኣብሔር ክገልጸልካ ስለ ዝደለየ እምበር፣ ኣነ ካብ ኩሎም ጥበበኛታትን ካብ ኩሎም ምሁራትን ዝበልጽ ሰብ ስለ ዝኾንኩ ኣይኮነን ዝተገሊጽለይ ኢልዎ። እቲ ክብሪ ንኣምላኽ ሂብዎ። ክብሪ ኣምላኽ ኣይሰረቐን። ኣነስ ከም ኩሎም ሓደ ማንም ሰብ እየ ኢልዎ። ኣምላኽ ግን እቲ ምስጢር ከፍልጠካ ስለ ዝደለየ፣ ንጉስ ከፍልጦ ስለ ዝደለየ፣ ብዛዕባ ራእያት ርእስኻ፣ ብዛዕባ እቲ ዝኸውን፣ ብዛዕባ እቲ ዝመጽእ ኣቐዲሙ ከፍልጠካ ስለ ዝደለየ እዚ ሕልሚ እዚ ኣምጺእዎ ኢልዎ። እዚ ዝተነገረኒ ከዓ ትርጉሙን ራእያቱን እንታይ ምዃኑ መታን ክትፈልጥ እምበር ኣነ ካብ ሰበይ ዝበልጽ ኣይኮንኩን ኢልዎ። ኢየሱስ ጎይታ እዩ። ቃል ኣምላኽ እንታይ እዩ ዝብለና? ዝገበርና እንተገበርና፣ ኣነስ እቲ ክገብሮ ዝግብኣኒ እየ ዝገበርኩ፣ ኣነ ዘይጠቅም ባርያ እየ ደኣ በሉ ይብለና ቃል ኣምላኽ። ኣብ ብሉይ ኪዳን ኮይኑ ሰብ ሓድሽ ኪዳን ይነብር ነይሩ ዳንኤል። ኢየሱስ ጎይታ እዩ። ከም ዝበለ ልቢ ኣምላኽ ንህዝቡ እንተዝዕድል፣ ሓሳብ ኣምላኽ ዝረክብ፣ ግና ብዛዕባ ዘይተገለጸ ነገር እውን እንታይ ዝገብር? ከይተገለጸ ከሎስ ብህይወት ዝገልጾ፣ ብህይወት ዘርእዮ ጅግና ናይ ኣምላኽ ሰብ። ኢየሱስ ጎይታ እዩ። ስለዚ እቲ ሕልሚ እዚ እዩ፣ እቲ ነገር ድማ እዚ ኢሉ ምስ ገለጸሉ፣ ወየ ንጉስ፣ ኣምላኽ ዳንኤል ኢሉ፣ ኣምላኽ ዳንኤል ንጉስ ነገስታት፣ ኣምላኽ ኣማልኽቲ ንጉስ ነገስታት፣ ገላጺ ኩሉ ምስጢራት ኢሉ። ከምኡ ዝብል ዘሎ እኮ ካብ ኣህዛብ እኮ እዩ። ዳንኤል ንነፍሱ ካብ ሞት ከይፈርሐ ምስ ኣምላኽ ተወራሪዱ ነቲ ሕልሚ ክገልጽ ኣብ ቅድሚ እቲ ንጉስ ቆይሙ፣ ኣምላኽ ከኣ ርእሱ ስለ ዝገለጸ፣ ርእሱ ንመስዋእቲ ኣሕሊፉ ስለ ዝሃበ ዳንኤል፣ ኣምላኽ በዚ ዶ ኣይተመስገነን እዩ? ኣምላኽ ዶ በዚ ኣይከበረን እዩ? ከምዚ ዘኽብር ህይወት እግዚኣብሔር፣ ንእግዚኣብሔር ዘኽብር፣ ንእግዚኣብሔር ዘወስን፣ ኣብ እግዚኣብሔር ዘጸግዕ፣ ምስ እግዚኣብሔር ሓሳብ ንሓሳብ ዘሰማምዕ መንፈስ እግዚኣብሔር ብሽም የሱስ ክርስቶስ ሎሚ ኣባና ይእቶ። ንኣምላኽ ዝፈሊ። ኢየሱስ ጎይታ እዩ። ናብ ኣምላኽ ወጊኑ ኣምላኽ ከኣ ኣይሕፈሮን። ናብ ኣምላኽ ተጸጊዑ ኣምላኽ ከኣ ኣይሕፈሮን። ንነገራት ብነገራት ክፈትሖ ዘይኮነስ፣ ነቲ ኣብ ትንቢት ኢሳያስ ጸውዓኒ እሞ ክምልሰልካ፣ ዘይትፈልጦ ስውርን ዓብዪ ነገርን ድማ ከፍልጠካ እዩ ዝበሎ ኣምላኽ፣ ኣብ ዘበን ኤርምያስ ስለ ተወልደ እውን ብኤርምያስ ተጸልዩ ክኸውን ከም ዝኽእል ሓሳብ ኣለኒ። ብሽም የሱስ ክርስቶስ ኣብ ዘበኖም ዝጸልዉ ሰባት ክትኮኑ እግዚኣብሔር፣ መንፈስ እግዚኣብሔር ይሃብኩም። ናብ እግዚኣብሔር ዘጸግዕ፣ ናብ እግዚኣብሔር ዝፈሊ፣ ምስ እግዚኣብሔር ዘሰማምዕ፣ ናብ እግዚኣብሔር ዘወግን መንፈስ ብሽም የሱስ ክርስቶስ ኣብ ህዝቡ ይውረድ። ናብ ኣምላኽ ዘሕርን። ኢየሱስ ጎይታ እዩ። በቃ ንነገራት ብዕንቲ ስጋ ዘይኮነስ ብዕንቲ እግዚኣብሔር ዘጠምት መንፈስ፣ ነቲ እግዚኣብሔር ዝሪኦ ከተርኢ፣ ነቲ እግዚኣብሔር ዝደልዮ ክትደሊ፣ ናብኡ ዘቕንዕ መንፈስ እግዚኣብሔር ብሽም የሱስ ክርስቶስ ህዝቡ ዝተባረኸ ይኹን። ኢየሱስ ጎይታ እዩ። ስለዚ ብዳንኤል ኣምላኽ ከቢሩ፣ ብዳንኤል ኣምላኽ ስሙ ገኒኑ ወፂኡ። ኣምላኽ ዳንኤል ኢሉ በቃ። ኣብ ላዕሊ ኣብ ሰማይ፣ ኣብ ታሕቲ ድማ ኣብ ምድሪ ከምኡ ዝበለ ኣምላኽ የለን ኢሉ በቃ። ኢየሱስ ጎይታ እዩ። ኣብ ዘፍጥረት ተዘይተጋግየ ምዕራፍ 24 መስለኒ፣ ኣብርሃም ንይስሐቅ ክስውኦ ክኸይድ ከሎ፣ 22፣ ሶሪ፣ ኣብ 22፣ 22፣ ጎይታ ይባርኩም። ያ፣ ኣብ 22 እንድሕር ደኣ ርኢና፣ ይስሐቅ ነብኡ፣ ካብ ላዕሊ ጀሚርና እንድሕር ደኣ ርኢና፣ እግዚኣብሔር ኣብ ከረን ሞርያ ከይድካ እንታይ ግበር፣ ንይስሐቅ ነቲ ተፍቅሮ ሓደ ወድኻ እንታይ ግበረለይ፣ ሰዋኣለይ ክብሎ ከሎ ኢና ንርኢ። ይስሐቅ ከኣ ንወዱ ንምስዋእ ምስ ሳራ ኣይተማኸረን፣ ምስ ግዙኣቱ እውን ኣይተማኸረን። ንይስሐቅ እውን ክስዋእ ምዃኑ ኣይነገሮን። ግና ከናፍታ ኣምላኽ ዘርኣዮ ምድሪ ን25 ዓመታት ዝኣክል ተጸብዩ ዝረኸቦ ውላድ ብይስሐቅ እዩ ዘርእኻ ጽዋዕ ዝተባህለሉ፣ ነቲ ሓደ ወዱ፣ ነቲ እንኮ ወዱ ኣምላኽ ሰዋኣለይ ምስ በሎ፣ ነቲ ዝፈትዎ ወዱ ሒዙ ናብ እግዚኣብሔር እንታይ ይገብር ከሎ ኢና ንኸይድ ንርኢ፣ ክስውእ ክኸይድ ከሎ። ኣብኡ ምስ ከደ ኸዓ እንድሕር ደኣ ርኢና፣ ካብ ፍቕዲ 7 ጀሚረ እንዳንበብኩ ክኸይደ ንእሽተይ። ከምዚ ይብል፣ ይስሐቅ ነብኡ ኣብርሃም ኣቦየ ኢሉ ተዛረቦ። ንሱ ኸዓ እነኹ ወደይ በሎ። ንሱ ድማ ሓውን ዕንጨይትንሲ እንሆ፣ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በለ። ኣብርሃም ከኣ ወደየ፣ እቲ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ በለ። ክልቲኦም ድማ ብሓደ ኸዱ፣ ናብታ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ። ኣብርሃም ድማ ኣብኣ እንታይ ገበረ? መሰውኢ ሰርሐ። ዕንጨይቲ ኸኣ ጸፍጸፈሉ፣ ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በጥ ኣበሎ። ኣብርሃም መጀመርታ ኣብኡ ምስ በጽሐ እንታይ ገይሩ? መሰውእ ሰሪሑ። መሰውእ ሰሪሑ። መሰውእ ምስ ሰርሐ ዕንጨት ጸፍጺፉሉ፣ ንይስሐቅ ኣሲሩ ኸኣ በጥ ኣቢልዎ። ኢየሱስ ጎይታ እዩ። ስጋና ማሕደር መንፈስ ቅዱስ እንድዩ። ስጋና ማሕደር መንፈስ ቅዱስ እዩ። ስለዚ ንስጋና ክንከናኸኖ ይግባእ እዩ። መሰውእ ስለ ዝኾነ ንስጋና ክንሃንጾ ይግባእ እዩ። ግናኸ ኣብ ውሽጢ ስጋና ኮይኑ ሓሳብ ኣምላኽ ዘይኮነስ ሓሳብ ስጋ ናብ ናይ ስጋ ገይሩ ዝመርሕ፣ ኣብ ገላትያ 5 ከምኡ እዩ ዝብል። ሓሳብ ስጋን ሓሳብ መንፈስን እንታይ እዮም? መጻርርቲ እንድዮም። እቲ መንፈስ ሓሳብ ኣምላኽ ኣለዎ፣ እቲ ስጋ ግን ትምኒት እዩ ዝደሊ። ስለዚ ነቲ ኣብ ስጋና ዘሎ ትምኒት ስጋ ከምቲ ዮሴፍ ርእሱ ዝገትአ፣ ከምቲ እቲኣቶም በዓል ሲድራቅ፣ ሚሳቅ፣ በዓል ዳንኤል፣ ኣብደነጎ ድማ እቲ ተቐሪብሎም ዘሎ ንስጋኦም ዘድሊ ኖ ኢሎም ዝኣበዩ፣ ስጋና ዘዝደለዮ ክንህቦ ዘይኮነስ ንስጋና ዝጠቕሞ ክንውስን ክንክእል ናይ ውሳኔ ሰባት ክንከውን ይግብኣና። ንስጋና ክንኣስሮ ይግብኣና። ስጋና ክእሰር፣ መሰዊእና ግና ክንሰርሖ። ንጽርቲ ድያ? ስጋና መሰውእ ስለ ዝኾነ በቲ ዘድልዮ ዘበለ ክንከናኸኖ ይግባእ እዩ። ቤት መቕደስ ህያው ኣምላኽ እዩ። ስጋና ዝደልዮ ዘበለ ኩሉ ክንህቦ ግን ኣይፍቀድን እዩ። ኖ ክንብሎ ኣለና። ኖ። ስጋይ ዘዝደለዮ ናብ ዘዝበለኒ ክኸይድ ዘይኮነስ፣ እቲ ዝግብኦ ጥራይ ክህቦ ደኣ እምበር ኣብቲ ዘይግብኦ ኖ ክብል ናይ ውሳኔ ሰብ ክኸውን፣ ብውሳኔ ክኣስሮ። ኣምላኽ ንህዝቡ ሓይሊ ይሃብ። ብውሳኔ ዝሕርን ሰብ ክኸውን፣ ንኣምላኽ ዘኽብር ዘበለ ጥራይ ንስግኡ ክህብ፣ ንኣምላኽ ዘየኽብር ግን ኖ ክብል በቃ። ኢየሱስ ጎይታ እዩ። ሰይጣን ይሕፈር፣ ኢየሱስ ጎይታ እዩ። ድቃስ መጺኣ ድያ? ሃረር ድያ ኮይና? ጸጥ ኢላ ሰብ። ኢየሱስ ጎይታ እዩ። ኣምላኽ ይመስገን። ስለዚ ኣብርሃም ንይስሐቅ እንታይ ገይርዎ? ኣሲርዎ። ስለምንታይ? ፈንጠርጠር መታን ከይብል፣ ኣይስዋእን እየ መታን ከይብል፣ እምቢ መታን ከይብል ኣሲርዎ። ይስሐቅ ተኣሲሩ። ካራ መሺቱ ክሓርዶ ወይ ድማ ክስዎ ምስ በለ ግን እግዚኣብሔር ጸዊዕዎ። ኣብርሃም፣ ኣብርሃም፣ ነቲ ሓደ ተፍቅሮ ወድኻ ካብ ዘይትኸልኣኒ፣ ንእግዚኣብሔር ከም ትፈርሕ ርእየ ኣለኹ ኢልዎ። ስለዚ ኣብዚ ቆልዓ ኢድካ ኣይትዘርግሕ፣ ገለ እኳ ኣይትግበሮ ኢልዎ። ቁሊሕ እንተበለ ኸዓ በጊዕ ርእየ፣ ኣምላኽ ይመስገን። እቲ በጊዕ ኸዓ እንታይ እዩ? ተኣሲሩ። ይስሐቅ ስጋብ ዝእሰር እቲ በጊዕ ተኣሲሩ ነይሩ። ኣብርሃም ግን ኣይረኣየን። ኣሲሩ ምስ ወደአ ንመስዋእቲ ምስ ቀረበ ግን ንሱ ዘይኮነ ክሕረድ ዘለዎ ዝተኣሰረ በጊዕ በዚ ኣሎ ኢልዎ። ኢየሱስ ጎይታ እዩ። ግና ኸዓ ኣብርሃም ሰዊእዎ እዩ። ስለዚ ኸዓ ያዕቆብ ኣብርሃም ንወዱ ይስሐቅ ምስ ሰውኦ ብግብሩ ከም ዝጸደቐ እንዳበለ ዝዛረብ። ኣብርሃም ንይስሐቅ ሰዊእዎ እዩ። እግዚኣብሔር ግን ደው ኣቢልዎ። እግዚኣብሔር ጣልቃ ኣትዩ። ንፈትዎ ዘበለ፣ ናህና ንብሎ ዘበለ ካብ እግዚኣብሔር ዝፈልየና ልብና ዝሕዝ እንተልዩ እግዚኣብሔር ከምኡ ገይሩ ካባና ቁረጾ። ኢየሱስ ጎይታ እዩ። ኣብ ትንቢት ዳንኤል ምዕራፍ 3 እንድሕር ደኣ ከይድና፣ ትንቢት ዳንኤል ምዕራፍ 3 ብዛዕባ እዞም የዕሩኽ ናይ ዳንኤል ኣብኡ ዝዛረበና ኣምላኽ ይመስገን። ሶሪ። ኢየሱስ ጎይታ እዩ። ኣብዚ ክንሪኦ ከለና ምዕራፍ 3 ንጉስ ነብካድነጸር 60 እመት ዝቁመቱ፣ 6 እመት ዝውርዱ ናይ ወርቂ ምስሊ ክገብር ከሎ ኢና ንርኢ። እሞ ንብዘለዉ መሳፍንቲ ጸዊዑ ድማ ንብዘለዉ ከበርተ ጸዊዑ ነዚ ዘቐምክዎ ምስሊ እንታይ ግበሩ ክብሎም ከሎ፣ ኩሉ መሳርያ ሙዚክ ምስ ሰማዕኹም፣ መለኸት ምስ ተነፍሐ፣ ኩልኹም እንታይ ግበሩ? ናብቲ ኣነ ዘዳለኹዎ ምስሊ ስገዱ ክብሎም ከሎ ንርኢ። ሲድራቅን ሚሳቅን ዓብደነጎንን ግና ናብቲ ምስሊ ክሰግዱ ከለዉ ኣይንርእን ኢና። ኣይሰገዱን። ስለ ዘይሰገዱ ከዓ ካብቶም ከለዳውያን እንታይ ክገብሩ ከለዉ? ክኸስዎም ከለዉ ንርኢ። ንጉስ ከዓ በዞም ባሮት እዚኣቶም እንታይ ክኸውን ከሎ? ክቁጣዕ ከሎ ኢና ንርኢ። ምስ ተቆጥዐ ከዓ ናብቲ ኣነ ዝገብሮ ምስሊ ፍግም ኢልኩም ትሰግዱ ኢሉ ከዓ ክእውጅ ወይ ድማ ክእዝዞም ከሎ ንርኢ። ንሳቶም ግና ዎ ንጉስ ኢሎሞ፣ እዚ ኣባኻ ይፈለጥ ኢሎሞ። ኣምላኽ ካብቲ ንስኻ ዘዳለኻዮ ሓዊ ከድሕነና ይከኣሎ እዩ። ከድሕነና እንተ ዘይፈተወ ድማ ናብ ምስልኻ ከም ዘይንሰግድ ኣርጊጽካ ፍለጥ ኢሎሞ። ከመይ ዝበሉ ተባዓት እዮም እዚኣቶም? ከመይ ዝበሉ ጨካናት እዮም እዚኣቶም? በቃ ምስ ስጎም ዘይማኸሩ። ዝወረደ ትውረድ ኢሎሞ። በቃ እቲ ሓዊ ሽዱሽተ ዕጽፊ፣ ሸውዓተ ዕጽፊ ይኹን፣ 12 ዕጽፊ ይኹን፣ ንሕና ግን ንኣምላኽ እምበር ንምስልኻስ ኣይንሰግድን ኢና ኢሎሞ። ክንደይ ነገር ኢሎም ዘስግደና ንዓና። ንሕናስ ኣይንሰግድን ኢና ኢሎም። እዚ ንጉስ ምስ ሓረቐ፣ ሽዑ ነብካድነጸር ንሲድራቅን ሚሳቅን ዓብደነጎንን፣ ካብ 19 ጀሚረ ዘንብብ ዘለኹ ኣብ ምዕራፍ 3። ሽዑ ነብካድነጸር ብሲድራቅን ሚሳቅን ዓብደነጎንን እምብዛ ተናደደ፣ ትርኢት ገጹ እውን ተለወጠ። ነቲ እቶን ካብቲ ዝነበሮ ሸውዓተ ኢድ ዝበለጸ ኸንድድዎ ኣዘዘ። ንሲድራቅን ሚሳቅን ድማ፣ ንሲድራቅን ዓብደነጎንን ክኣስርዎም እሞ ናብቲ ጉሁር እቶን ሓዊ ክድርብይዎም፣ ካብቲ ሰራዊት ሓያላት ሰባት እዚኣቶም ብቆምሾምን ብባርኖሶምን ብመጓናጸፊኦምን ብኹሉ ክዳውንቶምን ተኣስሩ። ኢየሱስ ጎይታ እዩ። ስጋኦም ተኣሲሩ፣ መንፈሶም ግን ተፈቲሑ። ብዘሎ ክዳውንቶም፣ ብዘሎ መጎናጸፊኦም፣ ብዘሎ እቲ ለቢሶሞ ዝነበሩ እንታይ ክኾኑ ከለዉ? ክእሰሩ ከለዉ ንርኢ። ብኻልእ ተዘዋዋሪ ዕርቃኖም ወፂኦም ጥራይ ተኣሲሮም ማለት እዩ። እዞም ሰባት እዚኣቶም ዘፍርሖም ሓጢኣት እዩ። ዘፍርሖም ካብ እግዚኣብሔር ምርሓቕ እዩ። ዘሕፍሮም ካብ ዕርቃንካ ምውፃእ ዘይኮነስ ምስ እግዚኣብሔር ምባኣስ ጥራይ እዩ። ምስ እግዚኣብሔር ምፍልላይ ጥራይ እዩ። ካብ እግዚኣብሔር ምርሓቕ ጥራይ ዘሕፍሮም። ናብ ኣምላኽ ምውጋን፣ ምስ ኣምላኽ ምጭካን፣ ናብ ኣምላኽ ምጽጋዕ ግን ትብዓቶምን ትምክሕቶምን እዩ። በቃ ብሓዊ ንሓልፍ እምበር ኣይንሰግድን ኢሎም። ዕርቃንና ንወፅእ እምበር ኣይንሰግድን ኢሎም። ንእሰር እምበር ውሽጥና፣ ግዳምና ተተኣሰረ ውሽጥና ክፍታሕ ኢሎም። ከምዚ ዝበለ ልቢ ናብ ኣምላኹ ዝሓለነ ሰብ ኣብ ዘበኑ ምፍልላይ ዘምፅእ፣ ለውጢ ዘምፅእ፣ ታሪኽ ዝልውጥ። ጅግና ናይ ኣምላኽ ሰብ ጅጋኑ እዮም እዚኣቶም። ኢየሱስ ጎይታ እዩ። ስለዚ እቶም ሓያላት ሰባት ካብቲ ሰራዊት ተጸዊዖም ዝመጹ ናብቲ ሓዊ፣ ናብቲ ጎሩ እቶም ክድርብዮም ከለዉ እቶም ሰባት መይቶም፣ ንሳቶም ግን ኣብ ውሽጢ ኣትዮም ተፈቲሖም። እቶም ክሞቱ ዝተባህሉ ብህይወት ነይሮም። እቶም ደርብዮም ክድሕኑ ዝተባህሉ ከዓ ንሳቶም መይቶም። ኣብ ክንዳኻ ኣሻሕ፣ ኣብ የማንካ ኣላፍ ክወድቁ እዮም። ኣባኻ ግን እንታይ ክኸውን እዩ? ኣይክበጽሕን እዩ። ኣይክበጽሕን እዩ። ኣብ ሓዊ እቶ ኣምላኽ ኣብኡ ኣሎ። ኣብ ጸበባኻ ዝጸቦ፣ ኣብ ሽግርካ ምሳኻ ተሸጊሩ ጣልቃ ዝኣቱ እሞ ኸዓ መፍትሒ ዝኸውን ጎይታ ኣሎ። ኢየሱስ ጎይታ እዩ። ኢድና ኣይንህብን ኢሎም። ብስጋ ተማሪኽና መጺናስ ብመንፈስ ኣይንማረኽን ኢና ኢሎም እዞም ሰባት እዚኣቶም። ንኣምላኽ ተመኪሖምሉ፣ ምስ ኣምላኽ ተወራሪዶም። እግዚኣብሔር ክገብር ይከኣል እዩ ኢሎም። ኣታ እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። እግዚኣብሔር እኮ ነቲ ዘየለ ናብ ምህላው ዘምጽአ፣ ነቲ ዝመተ ብህይወት ዝጽውዕ ኣምላኽ እኮ እዩ ዘለና። ኣምላኽ ሲድራቅ፣ ኣምላኽ ይስሐቅ፣ ኣምላኽ ዓብደነጎን ኣምላኽካ እዩ። ኣምላኽኪ እዩ። ኣምላኽና እዩ። ንሱ ኣይልወጥን ኣይለዋወጥን እዩ። መንግስታት ክወርዱ ክሽየሙ፣ ነገራት ክልወጥ ክለዋወጥ ይከኣል እዩ። ኣምላኽ ግን ኣብ ዝፋን እዩ። ትማልን ሎምን ንዘለኣለም ክርስቶስ የሱስ ንሱ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እዞም ሰባት እዚኣቶም ግን ናብ ኣምላኽ ወጊኖም። ናብ ስጋኦም ኣይወገኑን፣ ናብ ድልየቶም ኣይወገኑን፣ ናብ ትምኒቶም ኣይወገኑን። ብጨርቆም ብክዳውንቶም ብመጓናጸፊኦም ክእሰሩ ከለዉ ስጋ ተኣሲሩ ውሽጦም ግን ተፈቲሑ። ኣምላኽ ይመስገን። ሃሌሉያ። ከምኡ ዝገብር ኣምላኽ እዩ ዘለና። ሓደ ኣብ እስር ቤት ተኣሲሩ ነይሩ። ምስኡ ኸዓ ተኣሲሮም ነይሮም። እምቧ ኣምላኽ ጳውሎስ፣ ኣምላኽ ኤልያስ፣ ኣምላኽ ጳውሎስ፣ ኣምላኽ ባርናባስ፣ ኣምላኽ ሲላስ፣ ካብ እስር ቤት፣ ካብ ኣምላኽ ጴጥሮስ፣ ካብ እስር ቤት እንታይ ዝገብር እዩ? ፈቲሑ ዘውፅእ፣ ማዕጾ ዝኸፍት፣ መሸጎር ሓፂን ዝሰባብር፣ ማዕጾ ኣስራዚ ሓሸምሸም ዘብል ኣምላኽ ኢሎሞ። ኣምላኽካ ደኣ ኣበይ ኣሎ ኢሎሞ። ኣምላኽካ ደኣ ኣበይ ኣሎ? ኣይትፍታሕን ዲኻ ኢሎሞ። ኣበይ ኣለኹም ንስኹም ኢልዎም። ንስኻትኩም ነቲ ዝረአ ትርኢ ኣለኹም። ክንደይ መቃውሕ ካብ ውሽጥኹም ይፍታሕ ከም ዘሎ እሞ በይ ትርኢ ኣለኹም ኢልዎም። ክንደይ መቃውሕሲ ካብ ልብኹም እንታይ ገብር ኣሎ ኢልዎም? ይፍታሕ ኣሎ። ንሳቶም በዚ ይርእዩ፣ ንስኻ በቲ ናይ ውሽጢ ሰብ ይርኢ። ናይ ውሽጢ ነገር ክንርኢ እግዚኣብሔር ኣዒንትና ይኽፈት። ኢየሱስ ጎይታ እዩ። ኣምላኽ እንተፈትዩ ከድሕነና ይኽእል እዩ። ተዘይፈተወ ግና ንነድድ ደኣ እምበር ንምስላስ ኣይንሰግድን ኢሎም። ኣይንሰግድን። ኣይንሰግድን። እዞም ሰለስተ ሰባት እዚኣቶም፣ ሲድራቅን ሚሳቅን፣ 23 እየ ዘንብብ ዘለኹ። እዞም ሰለስተ ሰባት እዚኣቶም፣ ሲድራቅን ሚሳቅን ዓብደነጎንን፣ ብእሱራቶም ናብቲ ጉሁር እቶን ሓዊ ወደቑ። ሽዑ እቲ ንጉስ ነብኳድነጸር ሰንበደ፣ ተቐላጢፉ እውን ተንስአ። ነማኸርቱ ድማ፣ "እቶም ኣሲርና ናብ ሓዊ ዝደርበናዮም ሰለስተ ሰባት ዶ ኣይኮኑን?" ኢሉ በሎም። ንሳቶም ከኣ ንንጉስ፣ "ርግጽ እዩ፣ ዎ ንጉስ" ኢሎም መለሱሉ። ንሱ ኸኣ፣ "እንሆ ኣነ ኣርባዕተ ፍቱሓት ሰባት ገለ እኳ ኸይተገድኡ ኣብ ማእከል ሓዊ ክመላለሱ እርኢ ኣለኹ። ትርኢቱ እቲ ራብዓይ ድማ ወዲ ኣምላኽ ይመስል" ኢሉ መለሰ። ወዲ ኣምላኽ ይመስል። ወዲ ኣምላኽ ይመስል። ጎይታ ጠበቕ ኢሉሎም። ጎይታስ ኣብ ማእከሎም ተረኺቡ። ንሓይሊ ሓዊ ኣጥፊኡ። ንማእሰርቲ ፈቲሑ። ኣብቲ ዘይንብሩስ ከም ንቡር ክመላለሱ ክእለት ኮይንዎም። ከም ዝበለ ኣምላኽ እዩ ዘለና። እዚ ኣምላኽ እዚ ኣምላክካ እዩ። እዚ ኣምላኽ እዚ ኣምላክ እዩ። እግዚኣብሔር ኣብ ዝፋን እዩ። እመን ዳ ኣይትፍራህ ኢሉ። እመን ዳ ኣይትፍራህ። ኣቶም ሰባት ንኣምላኽ ንእመኖ። ንኣምላኽ ንእመኖ። ኣምላኽ እሙን እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ እዞም ሰለስተ ኣርባዕተ ሰባት ኮይኖም ኣብ ማእከል ተሓዊ ጠፊኦም ሓሙኽሽቲ ክኾኑ ሓደ ሰብ እውን ክሳኣን ዝተሓሰበ፣ ንሶም ግን ራብዓይ ወሲኾም። ኣእምሮ ዘይሓሰቦ፣ ኣብ ልቢ ዘየለ ነገር። ኣምላክ ከምዚ እዩ ዝገብር። ናብ ኣፍ እቲ ጉሁር እቶን ሓዊ ቀረበ። እሞ ሲድራቅን ሚሳቅን ዓብደነጎንን፣ ኣቱም ባሮት ልዑል ኣምላኽ፣ ውፁ ናብዚ ንዑ ኢሉ ተዛረበ። ሽዑ ሲድራቅን ሚሳቅን ዓብደነጎንን ካብቲ ሓዊ ወፁ። እቶም መሳፍንቲ ሹማምንትን ራእስታትን ኣማኸርቲ ንጉስ ተኣኪቦም ነቶም ሰባት እቲ ሓዊ ኣብ ስግኦም ገለ ሓይሊ ከም ዘይነበሮ ረኣዩ። ጸጉሪ ርእሶም ኣይቃረየን፣ ክዳውንቶም ኣይተለወጠን፣ እረ ጨና ሓዊ እኳ ኣይነበሮምን። ኣብ ሓዊ ኣትዮም ጨና ሓዊ የብሎምን። ክዳኖም ኣይነደደን፣ ጸጉሮም እውን እንታይ ኣይኮነን፣ ኣይቃረየን። ዋይ፣ እዚ ኣምላኽ እዚ እንቋዕ ኣምላኽ ኣይኮነ፣ እንቋዕ ኣምላኽ ኣይኮነ። ከምዚ ዝገብር ኣምላኽ ስለ ዘለን ብኣምላኽ እዩ ዝምካሕ። ሓይሊ ሓዊ ዘጥፍእ፣ ታሪኽ ዝልውጥ ከም ዝበለ ኣምላኽ እኮ የለን። ኣምላኸይ ስገዱለይ ክብል ዝጸንሐ ንጉስ፣ ኣነ ዓብዪ እየ ከማይ ዝበለ ዓብዪ የለን ክብል ዝጸንሐ ንጉስ፣ ን120 ሃገራት ዝኣክል ዝገዝእ ዝጸንሐ ንጉስ፣ ብቅድሚኡ ክሓልፉ ከለዉ እንዳተንቀጥቀጡ ዝሓልፉ መሳፍንቲ ንጉስ፣ ንኣማልኽቱ ኮንቲ እዮም ኢልዎም። ኣነ ድማ ኮንቲ እየ ኢሉ፣ ኣነ ባዶ እየ ኢልዎም። ኣቱም ባሮት ልዑል ኣምላኽ፣ ኣቱም ባሮት ልዑል ኣምላኽ። እግዚኣብሔር ልዑል ኣምላኽ እዩ። እግዚኣብሔር ልዑል ኣምላኽ እዩ። ንእግዚኣብሔር ዝመስሎ የለን። ኢየሱስ ጎይታ እዩ። ኣብ 28 የንብብ ኣለኹ። ነብካድነጸር ከኣ እቲ ነቶም ባሮቱ መልኣኹ ሰዲዱ ዘናገፎም ኣምላኽ ሲድራቅን ሚሳቅን ዓብድነጎንን ይባረኽ። ንሳቶም ኣብኡ ተወኪሎም ትእዛዝ ንጉስ ኣበዩ። ብዘይ ንኣምላኽና ንኻልኦት ኣማልኽቲ ከየምልኹን ከይሰግዱንሲ ስጋኦም ወፈዩ ኢሉ መለሰ። እንታይ ገበሩ ይብላ ኣሎ? ስጋኦም ወፈዩ። ስጋኦም ንመን እዮም ወፊኖሞ? ስጋኦም ንመን እዮም ወፊዮሞ? ጥዑም ጨና ክኸውን ንኣምላኽ ወፊዮምሉ። ንጥዑም ጨናን ንልቢ ኣምላኽ ባህ ከብል ስጋኦም ወፊዮም። ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርቡ ብምሕረት ኣምላኽ ክምዕደኩም ኣለኹ። ህያውን ቅዱስን መስዋዕቲ። ብስጋኦም ዶ ኣምላኽ ከቢሩ? ብኣቶም ዶ ኣምላኽ ባህ ኢልዎ? ኣምላኽ ተመኪሖም እሞ ንሱ ኸኣ ብኣታቶም ተመኪሑ። ንኣምላኽ ዘመክሕ ናብራ ክንነብር እግዚኣብሔር ይርዳእና። ኣቱም ባሮት ልዑል ኣምላኽ፣ ንዕኡ ይኮነን ተምልኾ ዝግባእ፣ ንዕኡ ይኮነን ስግደት ዝግባእ፣ እቲ ስግደት ንዓይ ዝግባእ፣ ንዓይ ስገዱ፣ ንዓይ ዘይሰገድኩም ከዓ ኣብዚ ጉርኡ እቶን ክትድርበዩ ኢኹም፣ ኣብኡ ከዓ ታሪክኩም ከብቅዕ እዩ። ከም ዘይነበርኩም ክትኮኑ ኢኹም፣ ሓሙኽሽቲ ክትኮኑ ኢኹም ዝበሎም ሰብኣይ፣ ኣምላኽ ኣነ ዘይኮንኩስ ልዑል ኣምላኽ ንሱ እዩ ኢሉ። ኣነ ናብ ሓዊ ክድርቢ ይከኣለኒ እዩ፣ ካብ ሓዊ ከውፅእ ግን ዓቕሚ የብለይን ኢልዎም። ሓይሊ ሓዊ ኮንቱ ክገብር ዓቕሚ የብለይን ኢልዎም። ንሱ ግን ኣምላኽ ኢልዎም። ስለዚ ቀፂሉ እንታይ ይብል? ኣብ 29 ንብብ ኣለኹ። ከምኡ ገይሩ ኸናግፍ ዝኽእል ካልእ ኣምላኽ የልቦን እሞ፣ ስለዚ ኣነ ዝኾነ ይኹን ካብ ዘለዉ ኣህዛብን ወገናትን ቋንቋታትን ንኣምላኽ ሲድራቅን ሚሳቅን ዓብደነጎንን ሕሱም ቃል ዘውፅእ ንሱ ክስየፍ፣ ቤቱ ኸዓ መደርበይ ጓሓፍ ክኸውን እእዝዝ ኣለኹ ኢሉ መለሰ። ዋው፣ ዋው! ዓለም ብዓለሙ ፍግም ኢሉ ክሰግድ፣ ዓለም ብዓለሙ ክንብርከኽ፣ ዓለም ብዓለሙ ኢዱ ክህብ፣ ዓለም ብዓለሙ ፈትዩ ከይፈተወ ናብ ምስሊ ንጉስ ተደፊኡ ክሰግድ። እዞም ሰለስተ ጀጋኑ ግና ምፍልላይ ገይሮም፣ ምፍልላይ ገይሮም። ከምቲ ኣብ ኤልያስ እግዚኣብሔር ንሱ ኣምላኽ ዝበሉ፣ ባሮት ህያው ኣምላኽ፣ ባሮት ልዑል ኣምላኽ ተባሂሎም። ኣምላኽ ይመስገን። ከም ዝበለ ጭክን ልቢ ንኣምላኽ ስጋ ምንዳር ስግኦም ኣሕሊፎም ዝህቡ ጀጋኑ፣ ብስግኦም ንኣምላኽ ዘኽብሩ ሲድራቅ፣ ሚሳቅ፣ ዓብደነጎን። ኢየሱስ ጎይታ እዩ። ኣምላኽ ይመስገን። ደንጉየ፣ ደንጉየ። ኢየሱስ ጎይታ እዩ። ክውድእ። ክብሪ ንኣምላኽ ይኹን። ኣብ ዳንኤል ምዕራፍ 9 ንእሽተይ ክንርኢ ኢና እሞ ብኣ ጌርና ክንውድእ ኢና። ኢየሱስ ጎይታ እዩ። ዳንኤል እቲ ሕልምታትን እቲ ራእያትን ምስ ፈትሐ፣ እቲ ንጉስ ከዓ እቲ ንግስነት ናይቲ ወይ ድማ ናይቲ ንጉስ ቀረፅን ገለመለን መታን ክእክቡ፣ እቲ ንጉስ መታን ከይጉዳእ ሽማምንቲ ክሸይም ከሎ፣ ካብቶም ዝሸሞም ከዓ ሰለስተ ንዓኣቶም ዝከታተሉ ወይ እውን ንዓታቶም ዝቆፃፀሩ ሰለስተ ሰባት ምስ ሓረየ፣ ዳንኤል ከዓ ሓደ ካባታቶም ኮይኑ ምስ ወፀ፣ እንታይ ይገብር ከሎ? ኣብ ቅድሚ ኣምላኽ እንዳጸለየ ክመላለስ ከሎ ንሪኦ። ኣብ ቅድሚ ኣምላኽ ክመላለስ ከሎ፣ ኣብ ቅድሚ እታ መንግስቲ እንታይ ከም ዝነበሩ፣ ኣብ ቅድሚ ንጉስ ዳርዮስ እሙን ኮይኑ ዝተረኸበ ሰብ ነይሩ። ብኩሉ ነገር እንታይ ነይሩ? እሙን ነይሩ። ብኩሉ ነገር ብቑዕ ሰብ ነይሩ። ነቲ ስልጣን ዝምጥን ሰብ ነይሩ። ኣብ ቅድሚ ኣምላኽን ኣብ ቅድሚ ንጉስን ኣብ ቅድሚ ሰብን ዝተኣመነ ሰብ ነይሩ። ስለዚ እዞም ምስኡ ዝተሾሙ ሰባት ንሳቶም ጉቦ ክቕበሉ፣ ንሳቶም ክዕምፁ፣ ንሳቶም ዝተፈላለየ ነገር ክገብሩ ከለዉ፣ ንሱ ግን ካብቲ ተሓገገሉን ካብቲ ተሓንፀፀሉን ዘይወፅእ ሰብ፣ ኣብ ቅድሚ ሰባት ፍቱው፣ ኣብ ቅድሚ ኣምላክ ከዓ እሙን ኮይኑ ምስ ተረኸበ ቀኒኦምሉ። ምስ ቀንኡሉ ከዓ ንዳንኤል ገለ ነገር ክንገብር ኣለና ኢሎም። በቲ ናይ ግዝኣት ነገር፣ በቲ ናይ መንግስቲ ነገር ዝነቕፍሉ ወይ ድማ ዝኸስሉ ሓንቲ ነገር ኢንታ ስኢኖምሉ። ስለዚ ኢሎም ሽዑ ብጀካ ብናይ ኣምላኹ ነገር ብኻልእ ኣይንረኽበሉን ኢና እሞ፣ ስለዚ ሓደ ነገር ንግበር፣ ንንጉስ ክንሰግደሉ፣ ብጀካ ንንጉስ ንኻልእ ዘይንሰግደለን መዓልታት ተሰማሚዕና እንታይ ንግበር? ብሕጊ ሜዶንን ፋርስን ዝጸንዕ ሕጊ ንግበር ኢሎም። ኣምላኽ ይመስገን። እዚ ገይሮም መጺኦም ከዓ ኣብ ቅድሚ ንጉስ ከምኡ ምስ በሉ፣ እቲ ንጉስ ከዓ ንዕኡ ከኽብርዎ ዝደለዩ መሲሎም፣ ኦኬ ኢሉ ምስ ተሰማምዕ ምሳቶም፣ ብድሕሪኡ እተን መዓልታት ተተሚነን ከዓ ከም ቆጸረአን መጽየን። ንሳቶም ከዓ ዳንኤል ኣብ መዓልቲ ሰለስተ ግዜ ናብ ኣምላክ ክሰግድ ሪኦሞ። ምስ ረኣይዎ ከዓ፣ ወንጉስ፣ እዚ ተማሪኹ ዝመፀ ኣይሁዳዊ፣ እዚ እብራዊ ብዛዕባኻ ግዲ የብሉን። ነቲ ብሜዶንን ፋርስን ዝጸንዕ ሕጊ ጥሒሱ ንኣምላኹ ይሰግድ ኣሎ ኢሎም ከዓ ክኸስዎ ከሎ ንርኢ። ዳንኤል ግን እዚ ምስ ሰምዐ ናብ ኣምላኹ ጥራይ ይጽሊ ነይሩ። ስለዚ እቲ ንጉስ እኳ ከድሕኖ እንተፈተነ፣ ግናኸ እቲ ዘይልወጥ ሕጊ ገይሮም ስለ ዝሓዝዎ ንዳንኤል ናብ ኣናብስ ክድርበ ከሎ ንርኢ። እግዚኣብሔር ግን ኣፍ ኣናብስ ዓጽዩ፣ ኣፍ ኣናብስ ዓጽዩ። ንሳቶም ደኒኖም ክወድቁ፣ ንሕና ግና ደልዲልና ክንቀውም ኢና ተጻሒፉ ከም ዘሎ፣ እግዚኣብሔር ነቲ ናብ ሞት ዝተወፈየ ብህይወት ኣንቢርዎ። ነቶም ስልጣን ክብሕቱ ንዳንኤል ንሞት ዝወፈዩ ሰባት ግና ከም ብሓድሽ ብንጉስ ናብ ኣፍ ኣናብስ ከም ዝድርበዩ ገይርዎም። ኣምላኽና ከምዚ እዩ። ስለዚ ዳንኤል እንታይ እዩ ዝብለና ዘሎ? ኣብ ቅድሚ ሰብን ኣብ ቅድሚ ኣምላኽን እሙን፣ በካይዱስ ነቐፋን ኣበርን ዘይርከቦ ሰብ። ንሕና ኸ ከምኡ ዲና? እወ ዶ ክሰምዕ? ከምኡ ዲና? ከምኡ ተዘይኮይንና ሎማዓንቲ ንወስን። ከምኡ ተዘይኮይንና ምስ ኣምላክ ንሰማማዕ፣ ናብ ኣምላክ ክንውግን፣ ናብ ኣምላክ ክንጽጋዕ ሎማዓንቲ ንወስን። ኢየሱስ ጎይታ እዩ። ኣምላኽ ህያው እዩ። ናይ መወዳእታ ጥቕሲ፣ ሓንቲ ጥቕሲ ጥራይ ክበኩም ክውድእ ሰዓት ስለ ዝኣኸለ። ኣብ ቀዳማይ ቆሮንጦስ ምዕራፍ 6 ካብ 19 ስጋብ 20 ዘሎ ንሳ ደንቢብና ክንውዳእ ኣይገልጽን እየ፣ ንሳ ጥራይ እየ ክውድእ። ቀዳማይ ቆሮንጦስ ምዕራፍ 6 ኢየሱስ ጎይታ እዩ። ካብ ፍቕዲ 19 ስጋብ 20 ከምዚ ይብል፣ እግዚኣብሔር ይመስገን። ብዋጋ ተዓዲኩም ኢኹም እሞ፣ ብዋጋ ተዓዲኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም እውን ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ፣ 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 ንኣምላኽ ኣኽብርዎ። ኢየሱስ ጎይታ እዩ። ጸልየ ክውድእ። ሃሌሉያ፣ ሃሌሉያ። እግዚኣብሔር ነመስግነካ ኣለና። እግዚኣብሔር ንባርኸካ ኣለና። ንባሮትካ ስለ ተዛረብካ። እግዚኣብሔር ሎሚ ክንውስን ሓይሊ ስለ ትህበና። እግዚኣብሔር ከምቲ ኣብ ቃልካ ተጻሒፉ ዘሎ ዓለም ንዓቶም ዘይትበቅዕ ኮይና ኣብ በዓትታት ሰፈሩ፣ ዲኖ ኣጣል ተኸዲኖም ዞሩ፣ ተሰየፉ፣ ተመገዙ። ኦ ሃሌሉያ። ኣንስቲ እውን ብእምነት ንምውታተን ብህይወት ተቐበላ ተጻሒፉ ኣሎ። እግዚኣብሔር ፈጺሙ ዝጨከነ ህዝቢ፣ እግዚኣብሔር ብእምነት ንዓኻ ዘስምር ህዝቢ ክኸውን፣ እግዚኣብሔር እምነት ወስኽ፣ እምነት ወስኽ፣ እምነት ወስኽ። እግዚኣብሔር ከም ዳንኤል ኣብ ቅድሚ ኣምላኽ ብኣካይድኡ እሙን ዝኾነ፣ ከም ዮሴፍ ንቃል ኣምላኽ ዓጢቑ ካብ ምንዝርና ክሃድም ዝገበረ፣ እግዚኣብሔር ከም ሲድራቅ፣ ከም ሚሳቅ፣ ዓብደነጎን ኣብ ቅድሚ ሓዊ ደው ዘበለ፣ ብእምነት እግዚኣብሔር ዘጨከነ፣ ብሽም የሱስ ክርስቶስ መንፈስ ኣምላኽ ኣብ ባሮትካ ይእቶ። ሃሌሉያ። ኣይ ብሓይልን ኣይ ብክእለትን፣ እንታይ ደኣ ብመንፈሰይ ተጻሒፉ ከም ዘሎ። እግዚኣብሔር ነቶም ዘፍቅርዎ ከም ምኽሩ ዝተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና ተጻሒፉ ኣሎ። እግዚኣብሔር ብመንፈስካ ክንድልድል። ሃሌሉያ፣ ሃሌሉያ። እቲ ንየሱስ ክርስቶስ ካብ ምዉታት ዘተንስኦ መንፈስ ኣብቲ መዋቲ ስጋኹም፣ ሃሌሉያ፣ ኣባኻትኩም እንተ ደኣ ኣልዩስ ነቲ መዋቲ ስጋኹም ህያው ክገብሮ ይከኣሎ እዩ ተጻሒፉ ከም ዘሎ። ትኽእል መንፈስ ቅዱስ፣ ትኽእል መንፈስ ቅዱስ፣ ትኽእል መንፈስ ቅዱስ። ልቢ ባሮትካ ሕተም፣ ልቢ ባሮትካ ሕተም። ብእምነት ሕተሞ እግዚኣብሔር፣ ብእምነት ብጭካነ ባርኮም እግዚኣብሔር። ብእምነት እግዚኣብሔር ኣምላኸይ ኣብ ቅድሚ ኣምላኽ ደው ዘብል፣ ሓይሊ ሓዊ ዘጥፍእ፣ ሓይሊ ሴፍ ኮንቲ ዝገብር እምነት እግዚኣብሔር። ብሽም የሱስ ክርስቶስ ኣብ ባሮትካ ይውረድ። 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 እቲ ብመንፈስ ቅዱስ ዝተሰውአ መስዋእቲ ኣህዛብ ኣብ ኣምላክ ቅቡል መታን ክኸውን። ስለዚ እየ ድማ ኣገልጋሊ ወንጌል ዝኾንኩ ተጻሒፉ ከም ዘሎ። ንወንጌል ዝጨከነ ህዝቢ፣ እግዚኣብሔር ንኽብሪ ኣምላኽ ዘወስኽ ህዝቢ፣ ርእሱ ትሒቱ ንኣምላኽ ዘጸውዕ ህዝቢ ክኸውን። ብሽም የሱስ ክርስቶስ ልቢ ባሮትካ ደግፍ፣ ልቢ ህዝብኻ ደግፍ። እግዚኣብሔር ንስኻ ህያው ኢኻ፣ ህያው ድማ ትገብር። እግዚኣብሔር ታሪኽ ምልዋጥ ይከኣለካ እዩ። ንሕና እኳ ድኹማት እንተኾንና ንስኻ ግና ብርቱዕ ኢኻ። ስለዚ እግዚኣብሔር ኣምላኸይ ከም ኤርምያስ ልቢ መንእሰያት ጸልዉ። እግዚኣብሔር ጨኪኖምስ ጨካናት መንእሰያት ዘፍርዩ፣ ጨካናት ትውልዲ ዘፍርዩ እግዚኣብሔር። እግዚኣብሔር ባሮትካ ተንስእ፣ ባሮትካ ተንስእ። ናይ ትንሳኤ መንፈስ፣ ናይ ትንሳኤ መንፈስ፣ ናይ ትንሳኤ መንፈስ እግዚኣብሔር ናብ ባሮትካ ይለቐቕ። ከምቲ ዝመጻእናዮ ክንወጽእ ስለ ዘይሓደግካና ስምካ ይባረኽ። ክብሪ ዘበለ ንበይንኻ ውሰዶ ብሽም የሱስ። ጎይታ ይባርኩም። ጎይታ ብቓሉ ተዛሪብና ኣሎ። ንቓሉ ንምንባር ድማ እግዚኣብሔር ጸጋን ሓይልን ነፍሲ ወከፍና የብዝሕ። ክብሪ ንኣምላኽ ይኹን። ጎይታ ይባርካ ሰሊ ሓወይ። እስከ ንኣምላኽ ነመስግኖ ስለ ዝጸንሓና ናይ ቃል ግዜ። ኣምላኽ ብቓሉ ስለ ተዛረበና ተመስገን ንበሎ። ክብሪ ንኣምላኽ ይኹን። ሃለሉያ። እግዚኣብሔር ዝተባረኸ ይኹን። ኣምላኽ ክዛረበካ ወይ ከዓ ቃል ኣምላኽ ክዛረበካ ሲ ክንደይ ጥዕሚ። እግዚኣብሔር ይመስገን። ክብሪ ንጎይታ ይኹን። ጎይታ ይባረኽ። ጎይታ ባርካ ብሩኽ። ሃለሉያ። እሺ፣ መባእን ዕሽርን፣ ስለ መባእን ዕሽርን ክንጽሊ ኢና። እሺ፣ ኢየሱስ ክምለስ እዩ። ጎይታ ይባረኽ። ነዚ ድማ ብእምነት ኢና ንወርሶ። እግዚኣብሔር ይባረኽ። ቅዱስ ኣምላኽና፣ ስለዛ መዓልቲ እዚኣ ተመስገን። ኣባኻ ክንጸንዕ፣ ኣባኻ ክንውከል፣ ኣባኻ ክንጽጋዕ እግዚኣብሔር ስለ ዝገበርካና እውን ተመስገን። ብእምነት ክንሕይል ስለ ዝገበርካ እውን ተመስገን። እግዚኣብሔር ነቲ ዝተዳለወልና እውን ብእምነት ስለ ተውርሰና ስምካ ይባረኽ። ስለ ዝዋጻ መባን ዕሽርን ድማ ስምካ ይባረኽ። ንህዝብኻ ድማ ክትባርኽ እጽሊ ኣለኹ። ምስትውዓልና ክባረኽ ንጽሊ ኣለና። ብነገር ኩሉ እግዚኣብሔር ኣምልኾ፣ ምስጋና፣ ስግደት፣ ክብሪ ንዓኻ ይኹን በኢየሱስ ስም፣ ኣሜን። ጎይታ ይባርኩም። እሺ፣ ክብሪ ንኣምላኽ ይኹን። እግዚኣብሔር ይመስገን። ምናልባት ጎዲልና ኣለና ሎማዓንቲ፣ መንእሰያት ናብ ምዝዋር ከይዶም ስለ ዘለዉ ጉድል ኢልና ኣለና። ክብሪ ንኣምላኽ ይኹን። እግዚኣብሔር ኣብቲ ዘለውዎ ይባርኮም። ኣምላኽ ከኣ ብሰላም ይምለሶም። ካብ ዓርቢ፣ ቀዳም፣ ሰንበት ኣብ ምዝዋር እዮም ዘለዉ፣ ቫኬሽን ማለት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ስለዚ እዮም መንእሰያት ኣብ መንጎና ብዙሕ ደይንርኢ ዘለና። እግዚኣብሔር ይባረኽ። ክብሪ ንጎይታ ይኹን። ሳሚ ኣለኻ ዶ ሳሚ? እሺ፣ ደሓን ክመጽእ እዩ ኣብዚ ከባቢ ደሎ። ሳሚ ክሳብ ድመጽእ ኣጋይሽ እንተለኹም ክንላለ፣ ምናልባት ንመጀመርያ ግዜ ካብ ርሑቕ ካብ ቀረባ ድመጸ ኣብ መንጎና እንተሎ ሰላም ክብል ንህዝቢ ኣምላኽ ንማሕበር ኣምላኽ ዕድል ንዓኹም ክንበኩም። ኣጋይሽ እንተለኹም፣ እሺ፣ ክብሪ ንጎይታ ይኹን። ጋሻ የብልናን፣ ኩልና ንመጽእ ኢና ማለት እዩ። እግዚኣብሔር ይመስገን። ካልእ እቲ ስሩዕ መደብ ናይ ቤተ ክርስቲያን ኩሉ ግዜ ሰንበት ካብ 10:30 ክሳብ ከምዚ ሕጂ እዩ እቲ ስሩዕ መደባትና። ስለዚ ብተኻእለና መጠን ኣብ ግዜና እሙናት ክንከውን፣ ብሓደ ጀሚርና ብሓደ ኸኣ ክንውድእ ብጣዕሚ ጽቡቕ እዩ። ክብሪ ንጎይታ ይኹን። ስለዚ ሰዓት 10:30 እንተኾነ 10:20፣ 10:25 መጺና መንፈስና ኣህዲእና ጸሊና ንኣምላኽ ኣመስጊንና ክንጅምር ጽቡቕ እዩ። እንተዘይኮነ ኸኣ ኣብ ግዜና ኩልና ንምጻእ። እግዚኣብሔር ይመስገን። ኣምላኽ ባሪኽና እውን ቤት ሂብና ኣቐዲምና እንተመጻና ክንጽልየሉ እንኽእል ክፍልታት እውን ብዙሕ ኣሎ። ክብሪ ንኣምላኽ ይኹን። ስለዚ ኣንጊኹም ክትመጹ ትደልዩ መጸለዪ ቦታ እውን ኣሎ፣ መዕረፊ ቦታ ኣሎ። ክብሪ ንኣምላኽ ይኹን። ስለዚ ቤት ኣምላኽ ክፉት እዩ። ካልእ እቲ ደሎ ባይብል ዲስካሽን ኣብ ከከባቢኡ ባይብል ዲስካሽን ኣሎ። ስለዚ እግዚኣብሔር ይመስገን በብቲ ዘለናዮ ድማ ኣብቲ ዘለናዮ ከባቢ ሓቲትና እግዚኣብሔር ይባረኽ ነቲ ዘሎ መኣዲ ተኻፈልቲ ክንከውን ቤተ ክርስቲያን ተተሓሳስብ። እግዚኣብሔር ይመስገን። ካልእ ናይ ዓርቢ እውን ናይ ጸሎት ግዜን ናይ ትምህርቲ ግዜን ኣሎ። ኣብዚ ድማ እግዚኣብሔር ይመስገን ብዙሓት ኣሕዋት ትጽልዩ ኣለኹም፣ ብዙሓት ኣሕዋት ትመጹ ኣለኹም ኣብዚ ወይ ከኣ ኣብ ቴሌኮንፈረንስ እውን ኣለኹም። ካብኡ ንላዕሊ ድማ ክንውስኽ ከኣ ቤተ ክርስቲያን ተተባብዕ ማለት እዩ። እግዚኣብሔር ይመስገን። ስለዚ ግዜ ዘለና እግዚኣብሔር ይመስገን እቲ ግዜ ንጠቐመሉ፣ ምስ ኣሕዋት ብሓባር ንሕበር፣ ናብቲ ዘሎ ናይ ቤት ኣምላኽ ከኣ ንጉየ ንምጻእ፣ ንምሃር፣ ከነገልግል እንኽእል እውን እቲ ኣፍ ደገ ክፉት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ኢየሱስ ጎይታ እዩ። ሳሚ ኣብኡ እንተሎ እባ መራ እስከ ረእዮ፣ ምናልባት ኣብቲ ድሕሪት። ምናልባት ሳሚ መዘምራን እዩ ክጽልየሉ ተሓሲቡ ነይሩ። ስለዚ እታ ሕጽይቱ ኣብ መንገዲ፣ ምናልባት መንገዲ ስለ ተዓጽዋ ካብ ኪችነር ክትመጽእ ከላ ምናልባት ንዓኡ ዝጽበ ደሎ፣ ካልእ ኣይኮነን። እቲ ሃይወይ ከም ንፈልጦ ድማ እንድሕር እቲ ሃይወይ ዕጽው ኢሉ እቲ መንገዲ የለን። እሺ፣ እሞ ብእምነት ንጸሊ። እወ፣ እግዚኣብሔር ይመስገን። ክብሪ ንጎይታ ይኹን። ስለ ሳሚ ሓውናን ስለ ሕጽይቱን ክንጽሊ ኢና። ድመጽእ ደሎ ዕለት 28 ናይ መርዓ ግዜ ኣብ ኡጋንዳ ኣለዎም። እግዚኣብሔር ይባረኽ። ኣምላኽ ረዲእና። እግዚኣብሔር ይመስገን። ማሕበር እዩ። እስኪ ሓውና ጆን፣ ካልኦት ሽማግለታት እውን እንተለኹም፣ እስኪ ንሓውና ንእግዚኣብሔር ከነማዕቁቦ ኢና። ሕፅይቱ እውን ዝተፈላለየ ኩነታት እያ ደንጉያ ሎሚ። ብዝኾነ ግን እስኪ እግዚኣብሔር ብኩነታት ኣይዕገትን እዩ። ንሳ እውን ንዘክራ። እዛ ሓዳር እዚኣ ብእግዚኣብሔር ተሰሪታ፣ ብእግዚኣብሔር ትምራሕ ክትከውን፣ መንገዶም ኩሉ ኸዓ ንእግዚኣብሔር እናማዕቆብና፣ ናብቲ መርዓ ዝመፁ ኣባላት ቤተሰብ ኩሉ እግዚኣብሔር ጽላል ክኾኖም እናማዕቆብና፣ ናይ ብሓቂ በረኸት እግዚኣብሔር የሀብትም፣ ምስኡ ኸዓ ገለ ሽጋር፣ ገለ ሓዘን እኳ ኣይውስኾን እዩ ዝብል። ገለ ሕማቕ ነገር ዘይውስኾ፣ ግናኸ ክርስቶስ ዝኸብረሉ፣ ንሳቶም ዝሕጎስሉ ክኸውን እግዚኣብሔር ይመስገን። ከምዚ ኸዓ መርዓ ከብዝሓልና እግዚኣብሔር። ርግጽ ኣብዛ ወርሒ እዚኣ ካልኦት እውን ኣለዉ። ሓውና ሳሙኤል ብርሃነ፣ ሓውና መርሃዊ ብርሃነ፣ ሶሪ፣ ኣባል ኳየር፣ ሓብትና ኣበባ ኣብዚ መወዳእታ ወርሒ ክትከይድ እያ ደቡብ ኣፍሪቃ፣ እሳ እውን ክትምርዖ። ስለዚ እግዚኣብሔር ይባርኸና ኣሎ። ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ንጸልየሉ። ሃሌሉያ። እታ ሕያወይቲ ኢድ እግዚኣብሔር ምስኡ ክትከውን፣ ኩሉ ዝግበር ንኽብሩ እተቐደሰ ክኸውን፣ ኢየሱስ ክርስቶስ ዝረኣየሉ ክኸውን፣ ንሳቶም ዝሕጎስሉ ክኸውን፣ ምንጪ ኩሉ ጽቡቕን ሰናይን እግዚኣብሔር እዩ እሞ፣ ኣብዛ ኣሕዋትና ዝኣትውዋ ዘለዎ ሓዳር ናይ እግዚኣብሔር ጽቡቕን ሰናይን ነገር ክዓዝዝ፣ ክጸንዕ። ሃሌሉያ። ቅዱስ እግዚኣብሔር ኣቦና፣ ኣብ ጎይታ ብኢየሱስ ስም ነመስግነካ ኣለና። ነቲ በይኑ ዘሎ ናብ ስድራ ትእቱ ንስኻ ኢኻ። ሰብኣይ በይኑ ክኸውን ጽቡቕ ኣይኮነን፣ ንኡ ትበቅዕ ደጋፊት ደኣ ገብረሉ ዝበልካ፣ ብመሰረት ቃልካ ኸዓ ኣብ ምዱብ ግዜኡ ንሓውና ሳሚ ዝዘከርካ ብሩኽ ኣቦ ነመስግነካ ኣለና። ንስኻ ሰብ ከም ዝርኢ ትርእን ኢኻ እሞ፣ ናይ ብሓቂ እታ ናቱ ዝኾነት ኣካሉ እግዚኣብሔር ኣምላኽ ንስኻ ከተጋጥሞ፣ ከተራኽቦ፣ ብናትካ መለኮታዊ መገዲ ኸዓ ናብዚ ሓድነት እዚ ከተምጽኦ ፍታውካ ስለ ዝኾነ ነመስግነካ ኣለና። ብርግጽ እግዚኣብሔር ቃልካ ሓቂ፣ ተስፋታትካ ሓቂ እሞ ነቶም ዘኽብሩኻ ተኽብር ኢኻ። በዚ መዳይ እዚ ከኣ ንሓውና ከተዕርፎ፣ ንዓኣ እውን ከተዕርፋ ስለ ዝፈተኻ፣ እግዚኣብሔር ኣምላኽ እትምችእ ሓብቲ፣ ዝምችእ ሓው ከኣ ንዓኣ ስለ ዝሃብካ፣ እግዚኣብሔር በዚ መገዲ እዚ ከኣ ብፍርሃትካ ስለ ዝጠመርካዮም፣ እቲ ክሳብ ሕጂ እተጓዕዝዎ ኸኣ እግዚኣብሔር ኩሉ ብምቅብባል፣ ብሓድነት፣ ብምትሕስሳብ ስለ ዝኾነ፣ እግዚኣብሔር ነመስግነካ ኣለና። ኣብ ኩሉ ነገሮም ኢድካ፣ ኣብ ኩሉ ነገሮም ናትካ ምኽሪ ስለ ዝጸንዐ፣ ነባርኸካ ኣለና እግዚኣብሔር ኣምላኽ። ሕጂ ኸኣ ኣብ ጎይታ ብኢየሱስ ስም ከም ማሕበር እግዚኣብሔር ኣምላኽ ነዞም ኣሕዋት እዚኦም ንኣኻ ነማዕቅቦም ኣለና። ንሕና ብቦታ ንውሰን ኢና፣ ንሕና ብኹነታት ንውሰን ኢና። ንስኻ ግን ሰማይን ምድርን እትመልእ ኣምላኽ ኢኻ። ኣብ ልዕሊ ኩሉ ኸኣ ስልጣን ናትካ እዩ እሞ፣ እግዚኣብሔር መገዶም ኩሉ ንስኻ ተረከብ። ዝሳፈርዎ ኣውሮፕላን ንስኻ ተረከብ። ንሶም ኣብኣ ካብ ምህላዎም እተላዕለ እኳ ደኣ እግዚኣብሔር ንኹሎም ተሳፈርቲ ሰላም ይኹን። ኣብታ ዝኸድዋ ምድሪ ኸኣ እግሮም ዝረግጽዎ ዘበለ እግዚኣብሔር ኣምላኽ እንሆ ንኦም ዝተባረኸ፣ ንኦም ዘገልግል ይኹን። ኣብኡ ኸኣ እግዚኣብሔር ኣምላኽ ብፍርሓትካ ናይ ብሓቂ ዘገልግልዎም ኣሕዋትን ኣሓትን ንስኻ ኣዳልወሎም። ኩሉ ዕንቅፋታት ንስኻ ጽረግ፣ ኩሉ ንስኻ ኣጣጥሓሎም። እግዚኣብሔር ዘይተጸበናዮ ዓቢ ነገር ገይሩልና ኢሎም ክሳብ ዝግረሙ ብግብርታትካ ንስኻ ኣገርሞም። ተጀሚሩ ክሳዕ ዝውዳእ እግዚኣብሔር ኣምላኽ ናትካ ኢድ ናትካ ደበና ኣይፈለዮ። ቅዱስ እግዚኣብሔር ኣምላኽ፣ በዚ ሓድነት እዚ ንስኻ ክትከብር፣ ንብዙሓት ከኣ ንምስክር ክትገብሮ፣ ወኣምላኽ ህላውነትካ ኣብኡ ካብ ምግላጹ ዝተላዕለ ከኣ ንብዙሓት ርትዒ ክኸውን፣ ዝመፁ ቤተሰቦም ወለዶም ኩሎም ከዓ ተባሪኾም ክኸዱ፣ ሙሉእ ሓጎስ ክኸውን እግዚኣብሔር ኩሉ ነገሮም ንኣኻ ነማዕቆብ ኣለና። ጎደሎኦም ኩሉ ንስኻ መላእ፣ ብዘድሊ ከዓ ካብቲ ማእለያ ዘይብሉ በረኸትካ ከዓ ንስኻ ናብዮም። ብሰላም ከይዶም፣ ብሰላም ተሓፂኖም፣ ብሰላም ክምለሱ ኣብ ኩሉ ንስኻ ምስኦም ኩን። ነገሮም ኩሉ ንኣኻ ማዕቂብና እግዚኣብሔር ስለ ዝሰማዕካና ነመስግነካ ኣለና። ካብቲ እንልምኖን እንጽበዮን ኣዕዚዝካ ስለ ትገብር ክብሪ ንህበካ ኣለና። በተፍቅሮ ወድኻ ብኢየሱስ ስም ኣሜን፣ ኣሜን። ሃሌሉያ። እግዚኣብሔር ይመስገን። ኣብኡ ከለና ብበረኸት ክንዓፂ ኢና። ከምቲ ኣቐዲመ ዝበልኩኹም ሓውና መርሃዊ ብርሃነ እሱ እውን መርዓ ሓሲቡ ነይሩ። ኣጋጣሚ ናይ ቪዛ ኩነታት ቁሩብ ኣዳናጉዮም ኣለዉ። ሓፍትና ኣበባ ግን ተወዲኡ እዩ፣ ክትከይድ እያ። ኣብዚ መወዳእታ ኦገስት ክትከይድ እያ። እሳ እውን ክትምርዖ እያ። ስሊኣ እውን ንእግዚኣብሔር ከነመስግን ይግባእ እዩ። እግዚኣብሔር ሰናይ እዩ፣ ሰናይ ከዓ ይገብር ኣሎ። ክብሪ ንስሙ ይኹን። ሃሌሉያ፣ ሃሌሉያ። እግዚኣብሔር ይባርኽኩም፣ እግዚኣብሔር ይሓልኹም፣ እግዚኣብሔር ጸግኡ ይሃብኩም፣ እግዚኣብሔር ገጹ ይምለሰልኩም፣ እግዚኣብሔር ሰላሙ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብሰላም ኪዱ። ጎይታ የሱስ ይባርኩም። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ። ንዓጆኻ ሓወይ፣ ንዓጆኺ ሓብተይ፣ ምንጪ ዕረፍቲ እዩ የሱስ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ። ንዓጆኻ ሓወይ፣ ንዓጆኺ ሓብተይ፣ ምንጪ ዕረፍቲ እዩ የሱስ። ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ። ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።